ይደልዎም ለአብ ወወልድ ወመንፈስ ቅዱስ። አሜን። ይደልዎም ለአብ ወወልድ ወመንፈስ ቅዱስ። አሜን። ይደልዎም ለአብ ወወልድ ወመንፈስ ቅዱስ። አሜን። ይደልዎም ለአብ ወወልድ ወመንፈስ ቅዱስ። ይደልዎም ለአብ ወወልድ ወመንፈስ ቅዱስ። ይደልዎም ለአብ ወወልድ ወመንፈስ ቅዱስ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። እስመ መጻእከ ወአድኀንከነ። ኦ ጐይታ፣ ቀደም ባርያኻ ኢያሱ ወልደ ነዌ ኢያሪኮ ከም ዘፍረስካ፣ ሎሚ እውን ቀጽሪ ሓጢኣት ህዝብኻ ኣፍርስ። ኦ ጐይታ፣ ቀደም ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ እውን ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ ጎይታ። ቀደም ብኢደ ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ኣፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ቅዱስ፣ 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 ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ገጹ የብርሃልኪ። እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። እግዚኣብሔር ልዑል ይባርክኪ። ጽንዒ፣ እግዚኣብሔር ካብ ማእሰረ ሓጢኣት ትፍታሕ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለመ ወለዓለመ ዓለም። አሜን። ስብሐት ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። መጻእከ ወአድኀንከነ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። እግዚአብሔር ይባርክ ገጹን ያብርህ። እግዚአብሔር ከመ እግዚአብሔር ይባርክ ገጹን ያብርህ። እግዚአብሔር ከመ እግዚአብሔር ይባርክ ገጹን ያብርህ። እግዚአብሔር ከመ ሠርሐ ኃጢአት ትፍታሕ። እግዚአብሔር ይባርክ ገጹን ያብርህ። እግዚአብሔር ከመ ሠርሐ ኃጢአት ትፍታሕ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። እስመ መጻእከ ወአድኀንከነ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ዘስብሐት ወውዳሴ ዘስብሐት ወውዳሴ እግዚኦ አዕርፍ ነፍሳተ አግብርቲከ ወአእማቲከ ገብረ ክርስቶስ ኃይለ ሚካኤል ሠመረ አብ ወለተ መድኅን ወለተ ሥላሴ ወለተ ሃይማኖት ነፍሰ አቡነ ቅዱስ ፓትርያርክ አቡነ እንጦንዮስ ነፍሰ ኩሎም ሰማዕታት ኤርትራ ገነት መንግሥተ ሰማይ ያዕርፈልና። ዝሓዘኑ መጸናንዒ መንፈስካ ስደደልና። ሰላምካ ኣብዝሓልና፣ ንሃገርና ንህዝብና ሰላምካ ረድኤትካን ኣውርድ። ንኹላ ዓለም ድማ ኢድካ ምሕረት ዘርግሓልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግሥትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብሥጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ንኽሓድገልና ንፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ ወስረይ ላቲ ነፍስየ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ እግዚኦ አዕርፍ ነፍሳተ አግብርቲከ ወአእማቲከ ኃይለ ሚካኤል ሥመረ አብ ገብረ ክርስቶስ ወለተ መድኅን ወለተ ሥላሴ ወለተ ሃይማኖት ነፍሰ አቡነ ኣቦና እንጠንዮስ ነፍሰ ኩሎም ሰማዕታት ኤርትራ ገነት መንግሥተ ሰማይ ኣዕርፈልና። ዝሓዘኑ መጸናንዒ መንፈስካ ስደደልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማኅፀንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ኃጢኣትና ንኽሓድገልና ፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌ ሉያ ሃሌ ሉያ ኣርእየኒ ገጽከ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ሃሌ ሃሌ ሉያ ሃሌ ኣርእየኒ ገጽከ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ሃሌ ሃሌ ሉያ ሃሌ ሉያ ኣርእየኒ ገጽከ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ሃሌ ሃሌ ሉያ ሃሌ ሉያ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ሃሌ ሃሌ ሉያ ሃሌ ኣርእየኒ ገጽከ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ሃሌ ሃሌ ሉያ ሃሌ ኣርእየኒ ገጽከ ኣርእየኒ ገጽከ ወአስምዓኒ ቃልከ ነፍስየ ሐሠሠትከ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ እግዚኦ አዕርፍ ነፍሳተ አግብርቲከ ወአእማቲከ አቡነ እንጠንዮስ ገብረ ክርስቶስ ኃይለ ሚካኤል ሠመረ አብ ወለተ መድኅን ወለተ ሥላሴ ወለተ ሃይማኖት ነፍሰ ኩሎም ሰማዕታት ገነት መንግሥተ ሰማይ ኣዕርፈልና። ዝሓዘኑ መጸናንዒ መንፈስካ ስደደልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ። ፍረ ማኅፀንኪ እውን ቡሩኽ እዩ። ጸጋ ዝመልኣኪ ፍሥሕቲ፣ እግዚኣብሔር ምሳኺ እዩ እሞ ደስ ይበልኪ። ሓጢኣትና ምእንታና ምሕረት ለምንልና። ናብ ፍቑር ወድኺ ኢየሱስ ክርስቶስ። ወካዕበ ናስተበቍዕ ዘኵሎ ዘእግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አበዊነ ከመ ነፍሶሙ ያግዕዝ ውስተ መካን ስውር ወኀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሥራ ዕለተ በዘኢተሰው ተስፋሁ ዘበሰማያት መንግሥተ ይክፍል በእንተ ነፍሰ ገብርከ ነፍሰ አበዊነ አቡነ እንጦንዮስ በእንተ ነፍሰ ገብርከ ገብረ ሥላሴ ገብረ ክርስቶስ በእንተ ነፍሰ ገብርከ ኃይለ ሚካኤል ሠመረ አብ ወለተ መድኅን ወለተ ሃይማኖት ወለተ ሥላሴ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ፣ በታ ትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሰ ገብርከ ኣቡነ እንጦንዮስ፣ በእንተ ነፍሰ ገብርከ ገብረ ክርስቶስ ኃይለ ሚካኤል ሠመረ፣ በእንተ ነፍሰ እመትከ ወለተ መድኅን ወለተ ሥላሴ ወለተ ሃይማኖት። መሐራ እግዚኦ ለነፍሰ አቡነ እንጦንዮስ። መሐራ እግዚኦ ለነፍሳተ አግብርቲከ ገብረ ክርስቶስ ኃይለ ሚካኤል ሠመረ አብ። መሐራ ወተሠሃላ ለነፍሰ አእማቲከ ወለተ ሃይማኖት ወለተ ሥላሴ ወለተ መድኅን። ኣብ ልቦን ዘታሲ እሴተ ሠናየ ዘዓይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። ሰቦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰቦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክብር በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። አሜን። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ለእግዚእነ አምላክነ መድኃኒነ ኢየሱስ ክርስቶስ ፍቅረ እግዝእትነ ማርያም ወትረ እየ ድንግል ወላዲተ አምላክ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐራ ወረስያ ድሉተ ለመንግሥተ ሰማያት። መጽሐፈ ኪዳን ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ። በረከተ ጸጋሁ ሣህሉ ወምሕረቱ ለእግዚእነ አምላክነ መድኃኒነ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲሁ ወአእማቲሁ አቡነ እንጦንዮስ ገብረ ክርስቶስ ኃይለ ሚካኤል ሠመረአብ ወለተ ሃይማኖት ወለተ ሥላሴ ወለተ መድኅን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ቅዱስ እግዚአብሔር። ቅዱስ ኃያል። ነፍሲ ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር ርቱዕ ይደሉ። ኦ ጐይታ፣ ንዓኻ ኵሉ ዝፈጠርካ ንዘይትረአ ኣምላኽ ብኵለንተናና ነምልኸካ ኣለና። ኦ ንኵሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋና ብዓለቕ ሰራዊት መላእኽቲ እትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን እውን ኣተስፈኻና። ንኣኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና ንብል፣ ህዝብኻ ንዓኻ የመስግኑ ኣለዉ። ቸያ። ኪያከ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ነፍሲ ዝፈጠረ መዝገበ ጥበብ ረዳኢ፣ መንፈስ ቅዱስ ኣብ ዘህብትን መምህር ቅዱሳን መሰረት ዓለም ዝኾንካ፣ ጸሎት ንጹሃን እትቕበል ወልድ ዋህድ ንኣኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁንን ዘየበላሽዎ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና በራኒኻ፣ ነታ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ቸያ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነብሲ ዝፈርሆ፣ ኩሎም ነብሳተ ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎ ወሓዝቲ ማዕበላት ካባና ዘህድኣኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዑን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺንን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ኣብ መስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና። ማሕደር ህይወት ምእንቲ ከነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲ ምሕረትካ ሃሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ። ሎምን ኩሉ ሳዕን ንውሉድ ወለዶን ዘይውዳእ ለዓለም ወለትውልደ ትውልድ ዘየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር። እግዚኣብሔር ይሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ። ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸጋኻና፣ ነቶም ብኣኻ እናኣመን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጥነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፈቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግን፣ ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኪያከ ንሴብሕ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሄ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎም ጸልማት ከኣ ሳቐዩ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ። ነፍሲ መለስካያ ንስኻ ኢኻ። ንኹሉ ድማ በብዘድልያ ቀዲምካ ኣዕሊኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእኸ እዚ ህላዌ እዚ ዘይበርስን ዘይምረምርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኪያከ ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ኣቦኻ ማእሰርቲ ሞት ክንስዕር ገበርካና፣ ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምንኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለታት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም። ንጥፉኣት ምለስ፣ ኣብ ቤት ማእሰርቲ ዘለዉ ኣድሕን። ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሀሉ ምስለ ምስለ ኵልክሙ ምስለ መንፈስከ። አእኵትዎ ለአምላክነ ርቱዕ ይደሉ። መድሕን ነፍስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ሕሊና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና የሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘለኣለም። ዘፈቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለሕፃን ገሃነመ እምከቡድ ንዋም። ይደልዎ። ስብሐት ለወልድ ዘፈወሰነ እምጽኑዕ ሕማም። ይደልዎም ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለና። በኪዳነ ቃሉ በሥሉስ ኣካሉ በኣማኑኤል ስሙ ብማርያም ወላዲቱ ጐይታ ብምሕረቱ ይዘከረና። ነፍሳተ ኣግብርቲ ወአእማትዩ አቡነ እንጠንዮስ ገብረ ክርስቶስ፣ ኃይለ ሚካኤል ሠመረአብ፣ ወለተ መድህን፣ ወለተ ሥላሴ፣ ወለተ ሃይማኖት፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓመሙ መሕወይት መንፈስካ ስደደልና። ነቶም ዝሓዘኑ መጸናንዒ መንፈስካ ስደድ። ጠመዩን ጸምኡን ኢድካ ኢድ በረኸት ዘርግሓሎም፣ ፋሕ ኢሎም ዘለዉ ኣክበልና። ኲናትን ህውከትን ከተርሕቐልና ድማ ንልምነካ ኣለና። ልቢ ስጋውያን መንፈሳውያን መራሕቲ ተንክፍ፣ መንገዶም ቀይር። ንሰላምን ንህድኣትን ንፍቕርን ንስኒትን ንድሕነትን ክመርሑና ጐይታ ልቦም ከተቕንዕ ንልምነካ ኣለና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንኽሓድገልና ንፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ ማእከል፣ ስሉስ ቅዱስ ተሣሃለነ፣ ጸጋ ዝተመልእኪ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ናብ ፍቕሪ ወድኺ ጸልይልና፣ ለምንልና፣ ንሓጢኣትና ምእንቲ ክሓድገልና፣ ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩ። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑ። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ለብዎ ዘንተ ኩልክሙ ለትረስዎ ለእግዚአብሔር እስመ አኮሰ ይመስጥ ወአልቦ ዘያድኅን መሥዋዕተ ክብርት ትሴባኒ። ዘንተ ኩልክሙ ለትረስዎ ለእግዚአብሔር እስመ አኮሰ ይመስጥ ወአልቦ ዘያድኅን መሥዋዕተ ክብርት ትሴባኒ። ለብዎ ዘንተ ኩልክሙ ለትረስዎ ለእግዚአብሔር እስመ አኮሰ ይመስጥ ወአልቦ ዘያድኅን መሥዋዕተ ክብርት ትሴባኒ። ዘንተ ኩልክሙ ለትረስዎ ለእግዚአብሔር። መሥዋዕት ክብርት ትሴብሐኒ ለብ ወዘንተ ኵልክሙ እለ ትረስይዎ ለእግዚአብሔር ወአማኩሆሰ ይመስጥ ወአልቦ ዘያድኅን። መሥዋዕተ ክብርት ትሴብሐኒ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኵሎ ጊዜ። ኵሉ ጊዜ ይምሓረና፣ ኵሉ ጊዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም ይውዕለና። ጸሎትናን መስዋዕትናን ይቀበለልና። እግዚኣብሔር ኣምላኽና ንጸድቀሉ ኣእምሮ ይዓድለና፣ ሰላሙ የብዝሓልና። ነፍሳተ ኣግብርቲከ ወኣእማቲከ ኣቡነ እንጠንዮስ ገብረ ክርስቶስ ሃይለ ሚካኤል ሰመረኣብ ወለተ መድህን ወለተ ሥላሴ ወለተ ሃይማኖት ነፍሲ ኵሎም ሰማዕታት ገነት መንግሥተ ሰማይ ኣዕርፈልና። ዝሓዘኑ መጸናንዒ መንፈስካ ስደደልና፣ ዝሓመሙ ፈውሰልና፣ ዝጠመዩ መግበልና፣ ፋሕ ኢሎም ዘለዉ ኣክበልና፣ ተኣስሩ ፍትሓልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብሥጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ኣንስቲ ብርኽቲ ኢኺ፣ ፍረ ማኅፀንኪውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ንኽሓድገልና ፍትወ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እንሆ ወንጌል መንግሥተ ሰማያት መንግሥትን ጽድቅን ተመስል ዘወፈየኒ ወፍየካ ኣለኹ። መንግሥቲ ኣምላኽ ቀሪባ ኣላ እሞ ተነስሑ። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ኣውሎጅዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብረ መንግሥቱ ክብሪ ምስጋና ንግባእ ሎምን ኵሉ ሳዕ ንዘለዓለመ ዓለም ኣሜን። ወንጌል ማርቆስ ምዕራፍ 13 ካብ ፍቕዲ 9 ክሳብ 16። ናታቶም ንምስክር ግና ምእንቲ ንዋዕላ ኣሕሊፎም ክህቡኹም፣ ኣብ ቤት ጸሎቶም እውን ክገርፉኹም፣ ኣብ ቅድሚ መኳንንቲ ነገሥታትን ከኣ ደው ከብሉኹም እዮም እሞ፣ ንርእስኹም ተጠንቀቑ። ቅድም ንኹሎም ኣህዛብ ወንጌል ክስበኽ ከኣ ብግዲ እዩ። መንፈስ ቅዱስ እዩ እምበር ንስኻትኩም ኣይኮንኩምን እትዛረቡ እሞ፣ ኣሕሊፎም ክህቡኹም ምስ ወሰዱኹም፣ እንታይ ከም እትዛረቡ ኣቐዲምኩም ኣይትጨነቑ፣ እቲ በታ ሰዓት እቲኣ ዝወሃበኩም ደኣ ተዛረቡ። ሓው ንሓዉ፣ ወላዲ ንውሉዱ ኣሕሊፉ ንሞት ክህብ እዩ፣ ውሉድ እውን ናብ ወለዶም ተንሲኦም ክቐትልዎም እዮም። ምእንቲ ስመይ ከኣ ኩሉ ክጸልኣኩም እዩ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። እቲ ብነቢዩ ዳንኤል እተባህለ ናይ ጥፍኣት ርኽሰት ኣብ ዘይግብኦ ስፍራ ቆይሙ እንተርኤኹም፣ እቲ ዘንብብ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ዝባን ናሕሲ ዘሎ ኸኣ ካብ ቤቱ ገለ ክማላእ ኣይውረድ፣ ኣይእተውን። ኣብ ወፍሪ ዘሎ ኸኣ ክዳኑ ክማላእ ንድሕሪት ኣይመለስ። እትሰምዕ እዝኒ ዘላቶ ይስማዕ። ንኣምን ቃል ቅዱስ ወንጌል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ፍቁራን ወለተ ክርስቲያን፣ እግዚአብሔር ይባርክክሙ ወያብርህ አዕይንተ አልባቢክሙ። ለሰማዕታ መሪሓ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አገው ለዓለመ ዓለም አሜን። ቅድመ ተአምር ይትነበብ ወይስምዑ ህዝብ በዝየ ልቡና። ስምዑ በአእዛነ ልብክሙ አንብብ ለክሙ ዕበያ ወክብራ ውዳሴሃ ለእግዝእትነ ማርያም። ማርያም ዘበዕብራይስጥ ማርያም፣ ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም፣ በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይቤላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም እምሐቌሁ እምከርሠ ብእሲቱ። ሚቅርሳ ዘይጸውር ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረቶ እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት። ወሥሩዕ ርድወታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ስመ ወላዲታ ሐና። ለመኑ ተውህቦተ ድንግል ሕሊና ውሉደ ሰብእ ለመላእክት ኢተክህሎሙ ድንጋሌ ሕሊና እስመ አበሱ በፍትወት ወረዱ ምድረ መዋዕለ ቀዳሚ። መኑ ከመ እግዝእትነ ማርያም ዘኮነ መርአፈ አብ፣ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ፣ ወመኑ ከመ እግዝእትነ ማርያም ዘኮነ ማኅደረ ቤተ መንፈስ ቅዱስ። ይትከሃለኑ ነቢር ለሰብእ እንበለ ኃጢአት ወአልቦ ዘጾረ እሳተ ወአልቦ ዘኢገብረ ኃጢአተ እንበለ እግዝእትነ ማርያም። ባሕቲታ እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኩለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸቦቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግሥት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛ ክሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናየ መልእክት። ተአመንዋ በኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ። ቅድመ ስእላ ስግዱ። እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ እንዘ ይብል በድርሳኑ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግዱፍ ወሶበ ረከቦ ጸረሮ ዲበ መንክቡ። እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን መሃመሚት እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ማርያም ድንግል ቅድስት እንተ በጽሐኪ እግዚአብሔር እንዘ ይትጸዓን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያዕርፉ ቅዱሳን። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ዘተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወኮነ በተፈጸመ መዋዕለ ፅንሳ ለእግዝእትነ ማርያም ድንግል ወላዲተ አምላክ ወፅአ ትእዛዝ እምኀበ አውግስጦስ ቄሳር ንጉሥ ከመ ይጸሐፍ ኩሉ ዓለም። ወፅአ ዮሴፍ እምሀገረ ናዝሬት ምስለ እግዝእትነ ማርያም ድንግል በክልኤ ማርያም ወላዲተ አምላክ ከመ ይጸሐፍ ምስሌሃ እንዘ ፅንስት ይእቲ ወእንዘ ሀሎ ህየ በጽሐ ዕለተ ወሊዶታ። ወአሜሃ መዋዕለ ቁረመ 29 ለታኅሣሥ በሠርከ እሑድ ሰንበት ወሀለወት አሐቲ በዓት በቤተልሔም። ወቦአት እግዝእትነ ማርያም ወላዲተ አምላክ ህየ ወለደት ወልደ በኵራ ወጠብለለቶ በአጽርቅት ወአስከበቶ ውስተ ጎል። ወሀሎ ላህም ዘነበረ ያስተናፍስ መልዕልተ ሕፃን። ርእዩኬ አኀውየ ፍቁራን አኀዊነ ፍቁራን እንተ ዘትሕትና ፈቅ እንዘ አምላክ ወፈጣሬ ኩሉ ውእቱ እስመ አስተርአየ በከመ ነዳይ ወተጠብለለ በአጽርቅት ወአንሰሰወ ምስለ ሰብእ ወጾረ ሕማማተ በከመ ይቤዙ ልህኵቶ በደሙ ክቡር። ንሕነሰ ነዳያን ወምስኪናን ኢንገብር ምሕረተ ወኢንነብብ ቃለ ጥዑመ ለአኀዊነ ወኢገቢረ ሠናይ ወኢንትሜሰሎ ለእግዚአብሔር ወኢበምንተኒ እምሠናያት። ወምንተ ናወሥኦ ለእግዚአብሔር በዕለተ ፍዳ ሶበ ይብለነ ኣግብርት ሃካያን ኣይቴ ነበርክሙ ምንተ ገበርክሙ ቀዳሚ ነገርኩክሙ በአፈ ነቢያት ወዳግመ ሐዋርያት በሐዋርያት ወሣልስ በአፈ መምህራን ለቤተ ክርስቲያን ወኢተመየጥክሙ እምእከይክሙ ወእምዝ ኢበቍዕ ምግባርክሙ። በእንተዝ እኁኒ ኢያድኅን አኀዊሁ ወእመ ዕለተ ኵነኔ። ወአንሰ መጻእኩ ኀቤክሙ በከመ ሰብእ ወተወለድኩ በአካለ ሕፃን ወተጠብለልኩ በአጽርቅት ወአንሶሰውኩ ማእከሌክሙ ወመሀርኩክሙ ፍኖተ ሕይወት ወአሰሰልኩ ለክሙ ፍኖተ ዐመፃ ወአዘዝኩክሙ ወንጌለ ቅዱስ ወኢሰማዕክሙ ቃልየ ወኢገበርክሙ ዘእቤለክሙ። ንፍራህ እንከ አኀዊነ ወእምዝንቱ ነገር መደንግፅ ዘይብል ሑሩ እምኔየ ርጉማን ውስተ እሳት ዘለዓለም እስመ ዘኢገበርክሙ ለአኀዊክሙ ሊተ ኢገበርክሙ። ወይእዜኒ አኀዊነ ፍቁራን ንግበር በከመ አዘዘ እግዚእነ ወንግበር ሠናየ በኵሎ ሰብእ ወንምሐሮሙ ለነዳያን። ወዘአበሰ ለነ ቢጸነ ንኅድግ ሎቱ። ወዘቦ ብእሲ እምኔክሙ ለይዕቀባ ከመ ብንተ ዓይን እስመ ማኅፀንተ እግዚአብሔር ይእቲ። ወአልቦ ዘይጸልእ እግዚአብሔር ዘየዐቢ ኃጢአት ዘእንበለ ይድኅር ብእሲቶ ወያወስብ ካልእተ እስመ ምኑን በኀበ እግዚአብሔር ወውጉዝ በአፈ ነቢያት ወሐዋርያት ዝንቱ ግብር። ወለእመቦ እምኔክሙ ዘአልቦ ብእሲት ይፀመዶ ለእግዚአብሔር በጾም ወበጸሎት ወኵሉ ምግባረ ሠናይ በከመ ያስተፈሥሐነ እግዚእነ ወያቁመነ ቅድመ መንበሩ ወገጹ ብሩህ ወያስምዐነ ቃለ ፍሥሐ ወይብል ንዑ ኀቤየ ቡሩካን ለአቡየ ትረሱ መንግሥተ ሰማያት ዘድልው ለክሙ ቅድመ ይትፈጠር ዓለም። ወያስምዐነ እግዚአብሔር ዘንተ ቃለ ፍሥሐ ለሕዝበ ክርስቲያን ወፈድፋደሰ ለነፍሳተ አግብርተ አማትያ ገብረ አቡነ እንጦንዮስ ገብረ ክርስቶስ ኃይለ ሚካኤል ሰመረ ወለተ መድኅን ወለተ ሥላሴ ወለተ ሃይማኖት ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሉ ማእከለ ሃሌሉያ። ስብሐት በሣህለ ምሕረትኪ አድኅነኒ በተአምርኪ። ወላዲተ አምላክ ማርያም እብል አቅረብኪ ቃለ ይባቤ ፈቲትሙ በረከተ አፍኪ መዓዛ ከርቤ ነዳይ ብእሲ ወለዘረከቦ ምንዳቤ ኅብስተ ከፈቲት ኢሳይያስ ይቤ። ስብሐት ለኪ ማርያም መልክአ አርያም ዘገዳም ስብሐት ለኪ ማርያም ጻድቃን ዘገዳም ስብሐት ለተአምርኪ ዮም ወተአምርኪ ተፈሥሐ ኵሉ ዓለም። ኵሉ ዓለም ብምርኣይ ምሓር ብጸሎታ ብልመና እግዚኣብሔር ኣምላኽና ይተዓረቐና። ኦ ጐይታ፣ ከም ቃልካ ክንመላለስ ጥበብካን ምስትውዓልካን ዓድለና፣ ሰላምካ ኣብዝሓልና። ነፍሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ነፍሲ ኣቡነ እንጦንዮስ ገብረ መስቀል፣ ነፍሲ ኣቦታትና ሃይለ ሚካኤል ሰመረኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንበል ኣቡነ ዘበሰማያት። ይትቀደስ ስምከ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝተፈለኺ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ ዝመልኣኪ ፍስህቲ፣ እግዚኣብሔር ምሳኺ እዩ እሞ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር፣ ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊ ኣብ ዝመጾ ግዜ፣ ሕጽይቱ ንመርዓዊኣ ማዕጾኣ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ፣ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ፣ ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኵሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ዝኾንኩ ንኣይን ኣገልጋሊኻ እውን ፍትሓኒ። ኦ ጐይታ፣ ነፍሲ ባርያኻ ቅዱስ ኣቦና ኣቡነ እንጠንዮስ ኣዕርፍ። ኦ ጐይታ፣ ንጳጳሳትን ኤጲስቆጶሳትን ቀሳውስትን ዲያቆናትን ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና። ናብ ነፍሲ ኣቡነ መቃርዮስ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃትካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ንዲያቆናትን ኣነጉስት መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርትከ ወኣእማቲከ ኣቡነ እንጠንዮስ ገብረ ክርስቶስ ሃይለ ሚካኤል ሰመረ ኣብ ወለተ መድህን ወለተ ስላሴ ወለተ ሃይማኖት ነብሶም፣ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምውሓል ምጓዝን ኣድሕነና። ብክሕደትን ብርኽሰትን ምስ ክሓትን ለወጥቲ ሃይማኖትን ምስ ኣረማውያንን ካብ ምጽምባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ይበል ፈላሲ ዘገ ሃሌሉያ። ይፈልጠኒኑ እምሕዝቡ። ሃሌሉያ። እመ ቦ ብእሲ ምእመናን ዞባ ቤተ ክርስቲያን በጊዜ ቅዳሴ ወሰምዐ መጻሕፍተ ቅዱሳት ወኢተዐገሠ እስከ ይፈጽሙ ጸሎተ ወቅዳሴ ወኢተመጠወ እምቍርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ሞተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሀሩነ ሐዋርያት በአብጠሊሶሙ አንቲ ውእቱ መሶበ ወርቅ ንጹሕ ተውስታ መና ኅብስት ዘወረደ እምሰማያት ወሃቤ ሕይወት ለኵሉ ዓለም። ኦ ጐይታ፣ ነዚ ቍርባን እዚ ንዓኻ ንዘቕረቡን ምእንትኦም ዘምጽእን ዘክር፣ ንዅሎም ኣብ ሰማያት ዘላ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቍርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መለት ክልተ ሳንቲም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግህድን ናይ ባሮትካ እሞሆም ተቐበል። ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ ኣይትግደፈኒ። ኣምላኸይን መድሓኒን ኢኻ እሞ ሸለል ኣይትበለኒ። ኣውሎጅዮስ ቴዎድዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጠስ ፓልማ ማንጠና ላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ፣ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ ኣብዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕብል ይኹን ሓይልን ብርሃንን ሓይልን ምስጋናን እዚ ዕብየት ዝቕብል ሓይልን ብርሃንን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውዲ ኦሪና ኢያቡስ ኣብ ቤተ መቕደስ ክልተ ሳንቲም ካብ መበለት ዝተቐበልካ፣ ከምኡ ድማ ንቅዱስ ባርያኻ መባእን ቁርባንን ተቐበል። በጃ ሓጢኣቱን በጃ ሓጢኣት ህዝብን ይኹን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ፣ በትርኻ ምርኩስካን የጸናንዓኒ። ብርባርባ ኣድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸዋዕካና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነፍስናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ንህይወትን ንመድሃኒትን ንስሬት ሓጢኣትን ንልቡናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወዲ ዋሒድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን ምንጭን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወዲ ዋሒድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን ምንጭን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመናዮ ኩሉ ይስማዓና። ናይቲ በኹሪ ክርስቶስ ካህናት ዝኾነ መልከ ጼዴቅን ናይ ኣሮን ናይ ዘካርያስ መስዋእቲ ከም ዝተቐበለ መስዋእትናን ቁርባንናን ብሩህ ገጹ ይቀበለልና። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። በቀስ እግዚኣብሔር መስዋዕትና ይቀበለልና፣ ብሩህ ገጹ ይቀበል። ሓንሳብ ኣብዚ ዘለናዮ ብፍርሃት እግዚኣብሔር ደው ንበል። አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ሕዝብ። እስመ ጸንዐት ምሕረቱ ላዕሌነ። ጽድቁ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሰናይ ነገር ንዝገበረልና እግዚኣብሔር ኣቦ፣ ንጎይታና ኣምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና ረዲኡናን ሓሊውናን ኣቕሪቡናን ተቐቢልናን እዩ። በቶም ኣዕቂቡናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦ፣ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ንሥኡ ወአስተብቍዑ ከመ ይምሀረነ እግዚአብሔር ወይሣሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ላይሶን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዘልና፣ ተመንን ዕንቅርቢትን ኩሉ ሓይሊ ጸላእ ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ከም ብሓድሽ ኵሉ ንዝሕዝ እግዚኣብሔር ኣቦ ንጐይታና ኣምላኽና መድሓኒናን ኢየሱስ ክርስቶስ ንልምኖ ኣለና። ልዕሊ ኵሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። ተወከፍ መባኦሙ ለአብ ወተወከፍ መባኦን ለነኒ ተወከፍ መባነ ወቍርባነነ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ለመንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወዪ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸና ኣለና። ኦ መፍቀር ሰብ፣ ናብዚ ናትካ መንፈሳዊ ዘንበርናዮ፣ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ እውን ለውጦ። ኣብዚ ጽዋእ እዚ ዝተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወዪ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝብሪ ክጻሕሪ ኣንቢርና ኣለና። እሞ ንኣእዳወይን ስጋኻ ከም ዘገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ክብሪ ምስጋና ረኺቦም ሎምን ኩሉ ሳዕን ንዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዘይሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ፣ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ክፍኣት ልቢ፣ ብግብሪ ኮነ ምዝራብ ወይ ከኣ ፍልጠት ምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ለዋህ መፍቀር ሰብ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ነፍሳተ ኣግብርቲከ ወኣእማቲከ፣ ነፍሰ ኣቦና ቅዱስ እንጠንዮስ፣ ነፍሲ ባሮትካ ገብረ ክርስቶስ፣ ሃይለ ሚካኤል፣ ሰመረኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ነፍሲ ኩሎም ሰማዕታት ነፍሶም ምስ ኣብርሃም፣ ይስሐቅን ያዕቆብን ኣንብረና። ወልሃ ጐይታና ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻ ንስኻ ማዕረ ማሕዊ ዝኾነ መንፈስ ቅዱስ ሎሚ ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ምሕረቱ ሓደ ክገብረልና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ክሳዕ መንፈስ ዘምጻና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ንሳቶም ከም ዘስመርዎ ከነስምሮ እግዚኣብሔር ክበና ዕድሎም ክኸፍለና ምእንቲ ላእካን ሃዋርያት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክበና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ምእንቲ ክበና ምእንቲ ጳጳስና ኣቡነ መቃርዮስ ንልምን ኣሎና። ኣሜን። ኦ ጎይታ እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቶም ፍርሃቶም ክሳብ ፍጽምታ ክህቦም ጻማኦም ክቕበል ምእንቲ ቀሳውስት ንልምን ኣሎና። ኣሜን። ኦ ጎይታ ብምሕረትካ እግዚኣብሔር ፍጹም ቅልጥፍና ክቦም ብንጽህና ቀርቡ ጻማኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። ኣሜን። ኦ ጎይታ እግዚኣብሔር ድሌት እምነቶም ክፍጽሙ ትግሃት ክቦም ምእንቲ ረዳእቲ ዲያቆናት ኣንበብቲ መጻሕፍትን ንልምን ኣሎና። እግዚኣብሔር ልማኖአን ክሰምዕ ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድር ምእንቲ ጻምአን ክቕበል ምእንቲ መበለታትን ረዳኢ ዘይብለን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። ኣሜን። ኦ እግዚኣብሔር ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ብንጽህና ኮይኖም ክሕሉ እግዚኣብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናን ንልምን ኣሎና። ኣሜን። ኦ ጎይታ እግዚኣብሔር ሰናይ ዕድል ሓጢኣት ንምስስራይ ናይ ካልኣይ ልደት ንዝረኽቡ ጥምቀት ክቦም ብማሕተም ቅድስት ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ኦ ጎይታ እግዚኣብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣን ንልምን ኣሎና። ኣሜን። ኦ ጎይታ እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ኦ ጎይታ መንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ኦ ጎይታ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ኦ ጎይታ ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን። ኦ ጎይታ ናብ ሃገሮም ክመልሶም ምእንቲ ምሩቓት ንልምን ኣሎና። ኣሜን። ኦ ጎይታ ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ኣሜን። ኦ ጎይታ እግዚኣብሔር ብቕልጡፍ ፈውሶም ምሕረቱን ጸጋውን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ኦ ጎይታ እግዚኣብሔር ናይ ዕረፍቲ ቦታ ክቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ኦ ጎይታ እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ኦ ጎይታ ቅረበልና። እግዚኣብሔር ዝናብ ኣብ ዘለዎ ስፍራ ክዝንብ፣ ኣብ ዘድልዮ ስፍራ ክዝንብ፣ ንኣፍላግ ሳብሰን ዓቕሞም ክመልእ፣ ንምድሪ ዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላም ፍቕርን ክኸድነና ንልምን ኣሎና። እምበኣር መንፈስ ቅዱስ ንዘስእ ለቢብና ብጸግኡ ክነዕቢ መሰረት ነቢያትና ሃዋርያት ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ኩልክሙ። ምስለ መንፈስከ። እስግድ ለአብ ወወልድ ወመንፈስ ቅዱስ ሰለስቱ አሐዱ። እስግድ ወወልድ ወመንፈስ ቅዱስ ሰለስቱ አሐዱ። እስግድ ለአብ ወወልድ ወመንፈስ ቅዱስ ሰለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ሊለነ ድንግል ማርያም ወላዲተ አምላክ። አንቲ ውእቱ ማዕጠንት ዘወርቅ ተጾርኪ ፍሕመ እሳት ብሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ጌጋየ። ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ለአቡሁ ርእሶ ዕጣን ወመሥዋዕተ ሥሙረ። ሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣፍ ቃል ባርያኻ ቀጽሪ ሓጢኣተይን ሓጢኣት ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርስኺ ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ተንሥኡ ለጸሎት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድር ቅድሳተ ስብሐቲከ። እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። እግዚአብሔር ልዑል ይባርከከ ገጾ ወያብርሃልከ። እግዚአብሔር ከመ እግዚአብሔር ልዑል ይባርከከ ገጾ። ኩሉን ጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዚኣምን ዘበለ፣ ከምቲ ጳውሎስ ዝበሎ፣ ካብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ቆሮንጦስ ቀዳመይቲ ምዕራፍ 4 ካብ ፍቕዲ 1 ክሳብ 9። ስለዚ ሰብ ብኣና ከም ኣገልገልቲ፣ ሰብ ንዓና ከም ኣገልገልቲ ክርስቶስ፣ ከም መገብቲ ምስጢር ኣምላኽ ገይሩ ይቖጽረና። ኣብ ርእሲ እዚ ኸኣ መገብቲ ዘበሉ እሙናት ኮይኖም ክርከቡ ይግብኦም። ኣነ እኳ ብኣኻትኩም ወይ ብኻልእ ሰብ እንተ ተፈረድኩ ግዲ የብለይን። ንገዛእ ርእሰይ እውን ኣይፈርድን እየ። ሕልናይ ኣይወቕሰንን እዩ። በዚ ግና ጻድቕ እየ ማለት ኣይኮነን። እቲ ዝፈርደኒ ኣምላኽ እዩ። ስለዚ ነቲ ኣብ ጸልማት ዝተሓብአ ናብ ብርሃን ዘምጽእ፣ ሓሳባት ልቢ ኸኣ ዝገልጽ ጐይታ ክሳዕ ዝመጽእ፣ ቅድሚ እቲ ምዱብ ግዜ ሓደ እኳ ኣይትፍረዱ። ሽዑ ነፍሲ ወከፍ መምስጋንኡ ካብ ኣምላኽ ክቕበል እዩ። ኣሕዋተየ፣ በቲ ሓደ ክትምክሑ፣ ነቲ ሓደ ክትንዕቁ ኣይግባእን እዩ። እቲ ካብ ጽሑፍ ኣይትሕለፍ ዝብሎ ኸኣ ካባና ምእንቲ ክትመሃሩ፣ ንጥቕምኹም ኢለ ንገዛእ ርእሰይን ንኣጵሎስን ከም ምሳሌ ኣቕሪበልኩም ኣለኹ። ካብ ካልኦት ብሉጽ ዝገብረካ መን እዩ? ዘይተቐበልካዮኸ እንታይ ኣሎካ? ዝተቐበልካ ካብ ኮንካኸ ስለምንታይ ከም ዘይተቐበልካ ትሕበን? ድሮ ኸኣ ጸገብኩም፣ ከምኡውን ሃብተምኩም፣ ብዘይ ብኣና ድማ ነገስኩም። ንሕና እውን ምሳኻትኩም ምእንቲ ክንነግስሲ ወሸለ ምነገስኩም። ንዓይ ከም ዝመስለኒ፣ ኣምላኽ ንዓና ንሃዋርያት ከምቶም ንሞት ዝተፈርዱ ድሕሪ ኹሎም ከም እንኸውን ገበረና። ስለዚ ንዓለምን ንመላእኽትን ንሰብን ዘስሕቕ ትርኢት ኮይንና ኣለና። በረኸት ናይ ኣብ፣ ጸጋ ናይ ወልድ፣ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስት ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእከ ኣክሊለ ሰኣል ወጸሊ በእንቲኣነ ያድኅን ነፍሳቲነ በብዝኃ ሣህሉ ወምሕረቱ በእንተ ስሙ ቅዱስ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ረድኡን ሃዋርያኡን ዝኾነ ቅዱስ ጴጥሮስ ዝተናገሮ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን፣ ኣሜን። ኣቱም ፍቑራተይ፣ ኣጋይሽን ስደተኛታትን ስለ ዝኾንኩም፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ርእዮም፣ በታ መዓልቲ ፍርዲ ንኣምላኽ ምእንቲ ኸመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኹሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ፣ ነቶም ንገበርቲ እከይ ዝቐጽዑ፣ ንገበርቲ ሰናይ ክንእዱ፣ ካብኡ ዝተላእኩ መኳንንቲ ተገዝእዎም። ከመይ ሰናይ እናገበርኩም ዕሽነት ነቶም ደናቑር ሰባት ክትዓብሱ ፍቓድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ንበሩ እምበር፣ ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ይሃልኹም፣ ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ግዙኣት፣ ነቶም ሕያዋት ልኡማትን ጎይቶትኩም ጥራይ ዘይኮኑስ፣ ነቶም ዓመጽቲ እውን ከይተረፈ ብኹሉ ክብሪ ተኣዘዝዎም። ሓደ እኳ ተዓሚጹ ኸሎ ምእንቲ ኣምላኽ ኢሉ እንተ ተዓገሰ፣ ብኣምላኽ ቅቡል እዩ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እሞ። 1 John chapter 3, verse 6 through 11. Whoever abides in him does not sin. Whoever sins has neither seen him nor known him. Little children, let no one ጽቡቕ ኣለኻ። First John. ጽቡቕ ኣለኻ። Should I read? Yeah. Whoever abides in him does not sin. Whoever sins has neither seen him nor known him. Little children, let no one deceive you. He who practices righteousness is righteous, just as he who is righteous. He who sins is of the devil, for the devil has sinned from the beginning. For this purpose the Son of God was manifested, that he might destroy the works of the devil. Whoever has been born of God does not sin, for his seed remains in him, and he cannot sin, because he has been born of God. In this, children of God and children of the devil are manifested. Whoever does not practice righteousness is not of God, nor is he who does not love his brother. For this is the message that you have heard from the beginning, that we should love one another. ቅዱስ ስሉስ ዘህላዌከ ማኅበረነ ቅዱሳን ኅሩያን አጋእዝቲከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነፍሳተ አግብርቲሁ ወአእማቲሁ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 16 ካብ ፍቕዲ 9 ክሳብ 18። ጳውሎስ ከኣ ብለይቲ ሓደ በዓል መቄዶንያ ሰብኣይ ደው ኢሉ ናብ መቄዶንያ ሓልፍ እሞ ርድኣና እናበለ ክልምኖ ከሎ ራእይ ረኣየ። ንሱ ራእይ ምስ ረኣየ ወንጌል ክንሰብከሎም ኣምላኽ ከም ዝጸውዓና ስለ ዝገመትና ብኡ ብኡ ናብ መቄዶንያ ክንከይድ ደለና። ሽዑ ካብ ጢሮኣድ ብመርከብ ምስ ከድና ትኽ ኢልና ናብ ሳሞጥራቄ ኣቕናዕና። ንጽብሒቱ ድማ ናብ ናጴላ ኸድና። ኣብኣ ድማ ኣብታ ክፍለ ሃገር መቄዶንያ ቀዳመይቲ ከተማን ግዝኣት ሮማን ዝኾነት ፊልጵስዩስ ኣተና። ኣብኣ ኸኣ ሓደ ሓያሎ መዓልቲ ቀኔና። ብመዓልቲ ሰንበት ከኣ ካብ ቀጽሪ እታ ከተማ ወጺና፣ ኣብ ጥቓ እታ ንኣምላኽ እትፈርህ ሰበይቲ በዓልቲ ከተማ ጥያጥሮን ሸያጢት ቀይሕ ሃሪ ድማ ትሰምዕ ነበረት። ኣብ ጥቓ እቲ ጸሎት ይግበረሉ እዩ ኢልና ዝገመትናዮ ገምገም ሩባ ከድና። ኣብኡ ኮፍ ኢልና ኸኣ ነተን ኣብኡ ዝተኣከባ ኣንስቲ ተዛረብናየን። ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ጥያጥሮን ሸያጢት ሃሪ ድማ ትሰምዕ ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ ጐይታ ልባ ኸፈተላ። ንሳ ምስ ስድራ ቤታ ምስ ተጠምቀት ከኣ፣ ከም ኣማኒት ጐይታ እንተ ደኣ ተቐቢልኩምኒ ኮይንኩምሲ፣ ናብ ቤተይ ኣቲኹም ተቐመጡ ኢላ ለመነትና። ግዲ እውን በለትና። ናብቲ ጸሎት ዝግበረሉ ክንከይድ ከሎና፣ መንፈስ ጥንቆላ ዘለዋ ንጎይቶታ ኸኣ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸኣ ደድሕሪ ጳውሎስን ደድሕሬናን እናሰዓበት፣ እዞም ሰባት እዚኦም ኣገልገልቲ ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ እናበለት ዓው ኢላ ትዛረብ ነበረት። ነዚ ነገር እዚ እውን ብዙሕ መዓልቲ ደጋገመቶ። ጳውሎስ ድማ ድሕሪ ብዙሕ ምጽማም ግልጽ ኢሉ ነቲ ርኹስ መንፈስ፣ ካብኣ ክትወጽእ ብስም ኢየሱስ እእዝዘካ ኣለኹ በሎ። በታ ግዜ እቲኣ እውን ወጸ። ናይ እግዚኣብሔር ቃል መለ ዓበየ፣ ተላዕለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ቅዱስ ቅዱስ አንተ። ጀመርክሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋዕትናን ዝመዓዛ ዕጣንን ተቐበል። ኣብ ክንድኡ ድማ ብዝሒ ሳሕልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩይ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ኦ ጐይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጐይታ፣ ይቕረ በለልና። ኦ ጐይታ፣ ንብፁዕ ርእሰ ሊቃነ ጳጳሳት ኣባ እንጦንዮስ ነፍሱ ኣብ ነፍሱ የዕርፍ። ንብፁዕ ሊቀ ጳጳስና ኣባ እንጦንዮስ ዘክሮ። ኦ ጐይታ፣ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮ። ኦ ጐይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ከይበታትነና፣ ካባና ዝተፈልዩ መናፍቃን ድማ ከይሳለቑልና፣ ኣብ ክንድኡ ርህሩህ ሓላዊ ኣብ መንበሩ ኣንብረልና። ምእንቲ ርእሰ ሊቃነ ምእንቲ ርእሰ ሊቃነ ጳጳሳት፣ ኦ ጐይታ፣ ነፍሲ ኣቦና እንጦንዮስ ክትዕርፍን፣ ምእንቲ ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ሃይማኖቶም ቅኑዕ ዝኾኑ ኩሎም ክርስትያንን ጸልዩ። ኣሜን። ኣሜን። ኦ ጐይታ፣ ይቕረ በለልና። ይቕረ በለልና። ኦ ጐይታ፣ ንማሕበርና ዘክሮምን ባርኮምን፣ ብቅድስት ብንጽህትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓና ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርና ሓለዋ ኩልናን ጸልዩ። ኣሜን። ኦ ጐይታ፣ ይቕረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ኩሎም ኣብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ዘለዓለመ ዓለም ኣሜን። ድሕነትን ንልምነልኪ፣ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቑር ወድኻ ዓርገልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ትገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ግዜ ባርኮት ወዝውእቱ ግዜ ሩይ ግዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዐ ዝእምኵሉ ዕጣን ዘወለደቶ መጽአ ወኣድኀነነ። ሙዝ ኢየሱስ ክርስቶስ ንወንስግድ ላቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ሰብሖ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። ርኅቦ መራሑት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ እግዝእቲ ማርያም እስመ ዘውስተ ከርሣ ዘይትለዓል እምኵሉ ዕጣን መጽአ ወተዘክሮ እምኔሃ። ለማርያም ድንግል ንጽሕት ሠምረ አብ ወሠርገዋ ደብተራ ለማኅደረ ፍቁር ወልዱ። ወሕገ ለሙሴ ወክህነተ ለአሮን ተውህቦ ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ኅሩየ። ሓንሳብ ኮይና ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ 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 እግዚአብሔር በኀበ አእላፍ ወክቡር በውስተ አንተ ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ተሣሃለነ ቅዱስ። ቅዱስ ኃያል ቅዱስ ሕያው ዘይመውት። ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው፣ ኣብ ዮርዳኖስ ዝተጠምቀ፣ ብልዕሊ ዕንጨይቲ መስቀል ተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና፣ ምስጋና ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን፣ ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚአብሔር ሕያው ተሣሃለን ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ሕሊና ልብክሙ ብነ ኀበ እግዚአብሔር። አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃንካ ኣጸግኻና። ነቶም ብኣኻ እናኣመን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነብሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና። ንዓኻ ነመስግን፣ ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕውራት ብርሃን፣ ንሓንካሳት እግሪ፣ ንለምጻማት መንጽሒ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሳቐየ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልመንኻ ስምዓዮም። ኦ ጎይታ፣ እዞም ንልምነካ እውን ኣይንከስስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለታት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረት ከኣ ኣንጽህ፣ ንዓያሹ ኣለቡ፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉና ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኹነና። እስመ ለከ እግዚኦ ኣምላክነ መንግሥት ብሩክ። ኣሜን። ኣሜን ይበልዎ መላእክተ ሰማይ። ጎይታ በቸዳነ ቃሉ በሥሉስ ኣካሉ በኣማኑኤል ስሙ ማርያም ወላዲተ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና፣ እንጸድቀሉ ኣእምሮ ይዓድለና፣ ዕድመ ንንስሓ፣ ዕድመ ንፍስሓ ኣይትኽልኣና። ሰላም ካብዝሓልና፣ ኦ ጎይታ፣ ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርድ፣ ኲናትን ህውከትን ከተርሕቐልና ንልምነካ ኣለና። ንዓለም ምልእታ ኢድካ ኢድ ምሕረት፣ ኢድ ሰላም ዘርግሓላ፣ ንሃገርና፣ ንኹሎም መራሕትና፣ ናይ ስጋን ናይ ነብስን ድማ ልቦም ከተቕንዕ፣ ብፍቕርን ብስኒትን ናብ ህድኣትን ናብ ሓድነትን ናብ ድሕነትን ክመርሑና ድማ ጎይታ መንገዶም ከተቕንዕ ልቦም ክትትንክፍ ንልምነካ ኣለና። ንዓና ድማ ምስትውዓልካን ጥበብካን ዓድለና፣ መገዲ ድሕነት ክንርኢ፣ የዒንትና ክትከፍተልና፣ ቃል ህይወት ክንሰምዕ ኣእዛንና ክትከፍተልና ንልምነካ ኣለና። ነብሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቅዱስ ኣቦና እንጠንዮስ፣ ነብሲ ባሮትካ ገብረ ክርስቶስ፣ ሃይለ ሚካኤል፣ ዘመርኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ነብሶም ኣብ ምስራቕ ኣብርሃም ይስሐቅን ያዕቆብን ኣንብረልና፣ ንዝሓዘኑ መጸናንዒ መንፈስካ ስደደልና፣ ተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ድማ ኣርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ብርሃነ ትንሳኤኻ ብሰላም ኣብጽሓና፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ጸልይልናን ለምንልናን። ሓጢኣትና ክሓድገልና። ኢየሱስ ክርስቶስ ሓጢኣትና ክሓድገልና። ምስጋና ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ዓለምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ለጸሎት። እግዚኦ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ እግዚኣብሔር ኢየሱስ ክርስቶስ ኣምላኽና ንቅዱስ ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩ። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረሴ። ልዋነ ለሰሚዐ ወንጌል ቅዱስ ኦ ጐይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንምለሉን ግዜ ክንዝክሮም ዘክሩና ንዝበሉና እግዚኣብሔር ኣምላኽና፣ ዘክር እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ እውን ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ከመ እንግር ፈቃድከ መከርኩ አምላክየ ወሕገገኒ በማእከለ ከርሥየ። ዜነውኩ ጽድቀከ በማኅበር ዐቢይ። ከመ እንግር ፈቃድከ መከርኩ አምላክየ ወሕገከኒ በማእከለ ከርሥየ። ዜነውኩ ጽድቀከ በማኅበር ዐቢይ። እንግር ፈቃድከ ጸድቀከ በማኅበር ዐቢይ። እንገር ፈቃድከ መከርኩ አምላኪየ። ወሕግከኒ በማእከለ ከርሥየ ዜነውኩ ጽድቀከ በማኅበር ዐቢይ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ንቕድሰና፣ ናብ ቅድስቲ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ፣ በብሰዓቱን በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኽና፣ መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ኦ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ ኣብ ህይወትና ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። በወንጌል መራሒከነ ወበነቢያት ናዘዝከነ ዘለሊከ አቅረብከ። ስብሐት ለከ። ለከ። ኩሉ ግዜ ይምሓረና፣ ኩሉ ግዜ ይቅረ በሃሊ ኣምላኽ ይቕረ ይበለና፣ ብሕጉ ወንጌል የቑመና፣ ቃሉ ሰሚዕና ንምግባር የብቅዓና፣ ሰላምካ ኣብዝሓልና፣ ነፍሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ባሮትካ ኩሎም፣ ነፍሲ ኣቡነ እንጠንዮስ፣ ነፍሲ ገብረ ክርስቶስ፣ ሃይለ ሚካኤል፣ ሰመረኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና፣ ንዝሓዘኑ መጸናንዒ መንፈስካ ስደደልና። ቅዱስ ወንጌልካ ንምስማዕ ልብና ክትከፍት ድማ ንልምነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ፣ ሓጢኣትና ንኽሓድገልና ፍትሕ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እነሆ ወንጌል መንግስተ ሰማያት መንግስቱን ጽድቅን እተበስር ዘወፈየኒ እወፍየካ ኣለኹ። ተነሳሕ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂዮስ ፊልዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ። ንኽብሪ መንግስቱ ክብርን ምስጋናን ንግባእ ሎምን ኩሉ ሳዕ ንዘለኣለመ ዓለም ኣሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ 30። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ነንነፍሲ ወከፎም ከከም ዓቕሞም፣ ንሓደ ሓሙሽተ መክሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኣብኣ ኸይዱ ብኡ ነገደ፣ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጽአ። ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኹ እናበለ ቀረበ። እቲ ጎይትኡ፣ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኩ በለ። ጎይትኡ ኸኣ፣ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ። እቲ ሓደ መክሊት ዝወሰደ ድማ ቀሪቡ፣ ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ፣ ፈሪሐ ኸድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ በሎ። እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ። እምበኣርሲ፣ እቲ ገንዘበይ ንሰረፍቲ ክትህቦም ምተገባኣካ ነይሩ፣ ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ፣ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኹሉ ይወሃቦ፣ ይውሰኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል። ነኣምን ኣብ ዘበኣማን ወነኣምን ወልድ። ህልወ ሥላሴሆሙ ነአምን። ጻኡ ንኡሰ ክርስቲያን። ደጊምና ካብ ርህራሄኻ ንልምን ደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጉን ደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና፣ ንምድሓንና ንመደምሰስ በደልናን ብዝህላልነት ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ለጸሎት። እግዚኦ። ተሳሃለነ። ሰላም ለኩልክሙ። መንፈስከ። ሕጂ ኸኣ ኩሉ ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ደልና ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ። ጸልዩ በእንተ ሰላመ ቤተ ክርስቲያን ኣሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምስ እንተ ርእሰ ሊቃነ ጳጳሳት ነብሱ ኣብ ሕቑፊ ኣብርሃምን ይስሐቅን ይቀበለልና። ምእንቲ መምህርና እግዚኣብሔር ኣምላኽና ኩሉ እትሕዝ ምእንቲ ርእሰ ሊቃነ ጳጳሳትና ኣባ እንጠንዮስ ነብሱ ከተዕርፍ ንልምነካ ኣለና። ንብዙሕ ዓመታት ንፍቕርን ክትሕልወልና ካባኻ ዝተቐበልዎ ኣመነ ክህነት ክሸይም ንጳጳሳትን ኤጲስቆጶሳትን ሃይማኖቶም ቅኑዕ ዝኾነ ቀሳውስትን ዲያቆናትን ልዕሊ ኩሉ ምስ ዝኾነ ናይ ሓንቲ ቅድስት ቤተ ክርስቲያን ምስ ኩሉ ፍጻም ማሕበራ ምእንታና ምእንቲ ኩሎም ህዝብኻ ጸሎትን ልማኖን ትቕበል መዝገብ በረኸትካ ከተርሕወሎም ከም ብሓቂ ከም ብሓድሽ ጸጋ መንፈስ ቅዱስ ኣብዚሕኻ ንዕኦም ክትቦም ድማ ንልምነካ ኣለና። ጸልዩ። ምእንቲ መምህርና ርእሰ ሊቃነ ጳጳስ ኣባ እንጦንዮስ ነፍሱ ንኸዕርፍ ኣብ ርእሲ ከተማና ዝተሸመ ብፁዕ ጳጳስ ኣባ መቃርዮስን ሃይማኖቶም ቅኑዕ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ንልምኖ ኣለና። ኦ መፍቀር ሰብ ካብ ርህራሄኻ ንልምን ደልና ኣለና። ኦ ጎይታ ንማሕበርና ዘክር እሞ ባርኮ። ምእንቲ ቅድስት ቤተ ክርስቲያን ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበረነ ባርክ ዕቀብ በሰላም። ብዘይ ምቁራጽን ብዘይ ምክልኻልን ቅድስትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት በረኸትን ቤት ጸሎትን ድማ ግበሮም። ንኣና ባሮትካ ካባና ንደሓር ንዝመጽእ ሰናይ መዋእል ሃብ። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለመ ዓለም ኣሜን። ንበል ኩልና በጥበበ እግዚኣብሔር ጸሎተ ሃይማኖት። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን። ኣቦ ጎይታናን ኣምላኽናን መድሓኒናን የሱስ ክርስቶስ ኣቐዲምና ከም ዝተናገርና ብህላዊኡ ምኽንያት ስለ ዘይብሉ ብኹሉ ዘመናት ህልዊ እዩ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦኡ ንጎይታናን መድሓኒናን የሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲሜታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ናብ ዝለኣኾ ኣቦ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መብስዎ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕር። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮም፣ ኩሉ ምፍልላዮም፣ ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣን ዝትንስእዎ ትንሳኤ ምዉታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። ደጊምና ኸኣ ክርስቶስ ሰብ ምዃኑ ከቶ ህጸት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቡ ብኡ ብተስፋ ዝጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንኡ ውዳሴን ማህሌትን ይኹኖ ሎምን ኩሉ ሰዓት ንዘለኣለምን ኣሜን። ስብሐት ወኮቴት ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጽሄ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጽህ እየ። ነዚ ናይ ካህን ቃል ዘስተሓቐረ፣ ዝሰሓቐ፣ ዝተዛረበ፣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖ፣ ኣብ ልዕሊኡ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን፣ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለ። ሰላም ለኩልክሙ። ምስለ መንፈስከ። እግዚኣብሔር አብ ዘለዓለም ዘላኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ንሰብ ፍቕርን ሰላምን ይኹን እናበሉ ብኣ ዘመስገኑኻ። ስብሐት። ስብሐት ለእግዚኣብሔር በሰማያት። ለእግዚኣብሔር በሰማያት። ወሰላም በምድር ስምረቱ ለሰብእ። ሰላም በምድር ስምረቱ። ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳን። ክርስቶስ ኣምላክነ ረሲዐነ ድልዋነ ከመ ንተአማን በበይናቲነ በአምኃ ቅዱሳት። ይቕረ በሉልና። ይቕረ ቅረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣቦታትና ሃዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስለ ነፍሰ ኣቡነ ርእሰ ሊቃነ ጳጳሳት ኣባ እንጦንዮስ፣ ምስ ጳጳስና ኣቡነ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲሁ ወአእማቲሁ ገብረ ክርስቶስ፣ ሃይለ ሚካኤል፣ ሰመረኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። እግዚኣብሔር ምስለ ኩልክሙ። ምስለ መንፈስከ። አኮተዎ ለአምላክነ። ርቱዕ። አልዕሉ አልባብክሙ። ካብ እግዚኣብሔር ኣምላኽና በረኸትን ምሕረትን ይውረደልና። ቅዳሴና መስዋዕትና ይቀበለልና እግዚኣብሔር ኣምላኽና። ሰላሙ የብዝሓልና። ነፍሳት ኣግብዝከ ዋይማቲከ ኣቡነ እንጠንዮስ ገብረ ክርስቶስ ሃይለ ሚካኤል ሰመረኣብ ወለተ መድህን ወለተ ስላሴ ወለተ ሃይማኖት ነፍሲ ኩሎም ሰማዕታት ገነት መንግስተ ሰማያት ኣዕርፈልና ንበል። ኣቡነ ዘበሰማያት። ኣብ ሰማያት እትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝተፈለኺ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ ዝመልኣኪ ፍስህቲ፣ እግዚኣብሔር ምሳኺ እዩ እሞ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና። ናኮተከ ናኮተከ እግዚኦ በፍቁር ወልድከ እግዚእነ ኢየሱስ ዘበደሃሪ መዋእል ፈነውከ ለነ ወልድከ መድህነ ወመቤዝወ መልአከ ምክርከ። ኦ ጎይታ፣ ብፍቁር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና። ብዳሕረዋይ ዘመን መድሕንን በጃን ዝኾነ ወድኻ መልኣኽ ምኽርኻ ለኣኽካልና። እዚ ቃል እዚ ካባኻ ዝተረኽበ እዩ። ብኡ እውን ፍቓድካ ኩሉ ገበርካ። በእንተ ቅዱስ ርእሰ ሊቃነ ጳጳሳት ኣባ አንጦንዮስ ከመ ያዕርፍ እግዚእ ነፍሶ ነፍሶ በሰላም ወይሲም ለነ ህየንቴሁ ኖላዌ ዲበ መንበሩ ወብፁዕ ጳጳስነ ኣባ መቃርዮስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ፣ ኣብ ወልድ መንፈስ ቅዱስ ፍቑራን ዝኾኑ ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ። ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ካብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን የዕርፍ። ነፍሳት ኣግብርትከ ወኣእማትከ ነፍሲ ኣቡነ እንጠንዮስ፣ ነፍሲ ባሮትካ ገብረ ክርስቶስ፣ ሰመረኣብ፣ ሃይለ ሚካኤል፣ ወለተ ሃይማኖት፣ ወለተ ሥላሴ፣ ወለተ መድህን፣ ነፍሲ ኩሎም ሰማዕታት፣ ነፍሶም ምስ ኣብርሃም ይስሐቅን ያዕቆብን ኣንብረልና። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ይባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድመ ፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ሓጎስ፣ ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ዝተታሕዙን ኣምላኽና ብምሕረትካ ኣድሕኖም። መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዘክሩና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። መሃሮም እግዚኦ። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ነዚኣቶምን ንኹሎምን ነፍሶም ኣዕርፍ፣ ይቕረ በለሎም። ኣብ ሰማይ ናብ ማህፀን ድንግል ዝለኣኽካዮ ወድኻ ኣብ ማህፀን ተወሰነ፣ ሰብ ኮነ። ወድኻ ከም ዝኾነ ብመንፈስ ቅዱስ ተፈልጠ። ዝተቐመጥኩም ተንስኡ። ንኣኻ ቅዱሳን መላእኽትን ሊቃነ መላእኽትን እልፍን ኣእላፋትን ትእልፊት ኣእላፋትን ኣብ ቅድሜኻ ይቖሙ። ሽዱሽተ ክንፊ ዘለዎም ክቡራን ኣርባዕተ እንስሳ ሱራፌል፣ ኪሩቤል ብኽልተ ክንፎም ገጾም ይኸድኑ፣ ብኽልተ ክንፎም ከኣ እግሮም ይኸድኑ፣ ብኽልተ ክንፎም ከኣ ካብ ወሰን ክሳብ ወሰን ዓለም ይነፍሩ። ነስተውዕል። እዚኣቶም ኩላቶም ምስቶም እቶም ኩሎም ዝቕድሱኻን ዝውድሱኻን ኩሉ ሳዕ ንስኻ ንዓኻ ዝቕድሱን ዝውድሱን እዮም። ሕጂ ኸኣ ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት ፍጹም እንብለካ ናትና ቅዳሴና ተቐበል። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ሓቂ እዩ፣ ናይ ክብርኻ ምስጋና ብጐይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ። ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ከዳሉን መጸ፣ ካብ ድንግል እውን ተወልደ። ተዘከረ እግዚኦ በውስተ መንግሥትከ። ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። ብኡ ንዝኣምኑ ሕሙማት መከራ ተቐቢሉ ምእንቲ ከድሕን ኣእዳዉ ንሕማም ዘርግሐ፣ ንሞት ክስዕር፣ ማእሰር ሰይጣን ክበትኽ፣ ንሲኦል ድማ ክረግጽ፣ ንቅዱሳን ክመርሕ፣ ስርዓት ክተክል፣ ንትንሳኤኡ ኸኣ ከርኢ ከፍልጥ ብፍቓዱ ንሕማም ዝተዋህበ እዩ። ኣውሥኡ እደዊክሙ ቀሳውስት። በታ ንዕኡ ዝሓዝዎ ለይቲ ነውርን ነቐፋን ብዘይብለን ቅዱሳንን ብፁዓትን ብዝኾና ኣእዳዉ ሕብስቲ ኣልዒሉ ሓዘ። ኣሜን። ከመ ዝንቱ ውእቱ በአማን ነአምን። ናባኻ ናብ ኣቦኡ ናብ ሰማይ ኣንቃዕረረ፣ ኣመስጊኑ ባረኸ፣ ቆረሰ እውን። ነቶም ናቱ ደቀ መዛሙርቲ ሃዋርያት፣ ምእንታኻትኩም ንሕድገት ሓጢኣት ዝቑረስ ስጋይ እዩ እዚ ሕብስቲ እዚ፣ እንኩ ብልዑ ኢሉ ሃቦም። ኣሜን፣ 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 ኣሜን። ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ነቶም ከምኡ እውን ነዚ ጽዋዕ ኣመስጊኑ ባሪኹን ቀዲሱን፣ እዚ ጽዋዕ እዚ ምእንታኻትኩም ንበጃ ብዙሓት ዝፈስስ ደመይ እዩ፣ እንኩ ስተዩ ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክ ዝንቱ ውእቱ በአማን ነአምን። ነዚ እውን ክትገብርዎ ከለኹም ንመዘከርታይ ግበርዎ በሎም። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ። ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ ሕጂ እውን ምሟትካን ትንሣኤኻን እናዘከርና ንእመነካ፣ እናመስገናካ ድማ ነዚ ሕብስቲ እዚ፣ ነዚ ጽዋዕ እዚ ነቕርበልካ ኣሎና። ኣብ ቅድሜኻ ክንቀውም፣ ንዓኻ ከነገልግል ብኡ ተድላ ገበርካልና። ኦ ጐይታ፣ ንልምነካን ንምሕጸነካን ኣለና። ናብዚ ሕብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰደልና ንልምነካን ንምሕጸነካን ኣለና። ናይ ጐይታናን መድሓኒናን ኣምላኽናን ኢየሱስ ክርስቶስ ስግኡን ደሙን ገይሩ ክልውጦ ደጊምና ንልምነካ ኣሎና። ንዘለኣለም ዓለም። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኵሉ ልብ ናስተበቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ከመ ይጸግወነ። በከመ ሀሎ ወይሄሉ ለትውልደ ትውልድ ለዓለመ ዓለም። ከምኡ ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ጌርካ ሃቦም። ንንጽህናን ንምልኣት መንፈስ ቅዱስን ንቅድስናን ሓቀኛ እምነት ንምጽንናዕ ይኹኖም። ንኣኻ ክቕድሱን ክውድሱን ንፍቁር ወድኻ ኢየሱስ ክርስቶስ ምስ መንፈስ ቅዱስን ንዘለኣለም ዓለም። ሀበነ። በዘዚአከ መንፈስ ቅዱስ። ሀበነ ንግበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ለኵሉ ዓለም። ለኵሉ ዓለም። ወለዓለመ ዓለም። ወለዓለመ ዓለም። ቡሩክ ስሙ ለእግዚአብሔር። ቡሩክ ስሙ ለእግዚአብሔር። ወቡሩክ ዘይመጽእ። ወቡሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ከም ብሓድሽ ድማ ኵሉን ዝሕዝ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምኖ ኣለና። ኣብ ቅዱስ ምስጢር ብበረኸት ክንቅበል ምእንቲ ክህበና፣ ካባና እውን ንሓደ እኳ ኣየርስሕ፣ ንዓና ጽንዓት ይሃበና። ናይ ክርስቶስ ስግኡን ደሙን ዝኾነ ቅዱስ ምስጢር ካብ ምቕባል ንዝቕበሉ ኵሎም ንሓጐሶም ይግበረሎም። እዚ ኸኣ ኵሉ ዝሕዝ እግዚኣብሔር ኣምላኽና እዩ። ጸልዩ። ኣቡነ ሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ኵሉ ትሕዝ እግዚኣብሔር ኣምላኽና ናይ ቅዱስ ምስጢር ብምቕባል ንዓና ጽንዓት ጌርካ ሃበና። ካብ ማእከልና እውን ንሓደ እኳ ኣይተርስሕ፣ ንኹሉ ደኣ ብክርስቶስ ባርኽ። ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። በከመ ምሕረትከ ኣምላክነ ወአኮብከ እምአበሳነ በከመ ምሕረትከ ኣምላክነ ወአኮብከ እምአበሳነ በከመ ምሕረትከ ኣምላክነ ወአኮብከ እምአበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይጼልልዎ ለመድኃኔ ዓለም። ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም። በአሚነ ዚአሁ ለክርስቶስ ንገኒ። አርኅው አርኅዉ ኆኃተ መኳንንት ለትቀውሙ አትሕቱ ርእሰክሙ። ዘለዓለም እትነብር እግዚኣብሔር፣ ዝተሰወረን ዝተጋህደን እትፈልጥ፣ ህዝብኻ ርእሶም ኣብ ቅድሜኻ ኣድኒኖም ኣለዉ። ስጋዊ ልቦም እውን ኣግዚኦምልካ ኣለዉ እሞ፣ ኣብቲ ዝተዳለወ መሕደሪኻ ኾንካ ንዓታቶምን ንኣታተንን ባርኽ። ጽን ኢልካ ጸሎቶም ስምዓዮም። ብሓይሊ የማንካ ኣጽንዓዮም። ካብ ክፉእ ጭንቀት ሰውሮምን ርኣዮምን። ሓላዊ ኩኖም። ንስጋናን ንነፍስናን ንዓታቶምን ንኣታተንን እምነትካን ምፍራሕ ስምካን ወስኸሎም። ብሓደ ወድኻ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም፣ እንተማሕጸኖም ከምኡ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ጎይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ ጎይታ፣ ዝተፈታሕና ናጻ ዝወጻናን ግበረና፣ ንኹሉ ዝኾን ፍትሓዮም። ሓጢኣተኛን ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ብፁዕ ቅዱስ ኣቡነ እንጦንዮስ ነፍሱ ምስ ኣብርሃም ይስሐቅን ያዕቆብን ኣንብር። ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ብሰላምን ሓልወልና። ኦ ጎይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንጹሃን ኩሎም ዘክር፣ ብእምነት ክተጽንዓዮም። ኦ ጎይታ፣ ነፍሳት ኣግብርቲከ ወኣእማቲከ ገብረ መስቀል፣ ሃይለ ሚካኤል፣ ሰመረ ኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምብሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖት ምስ ኣረማውያን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስ ምስጋናን ስልጣንን ብዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። አሐዱ አብ ቅዱስ፣ አሐዱ ወልድ ቅዱስ፣ አሐዱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ። ክርስቶስ እግዚኦ መሐረነ፣ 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 ክርስቶስ መሐረነ፣ ክርስቶስ እግዚኦ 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 መሐረነ፣ ክርስቶስ መሐረነ፣ ክርስቶስ እግዚኦ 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 መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ ለውስተ ንስሓ ሀሎ ክሙ አትሕቱ ርእሰክሙ። ኣብ ናይ እግዚኣብሔር ኣምላኽና ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኪ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረየልካ፣ ነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም፣ ሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስኡ ምስ መንፈስ ቅዱስ ምስጋና ጽንዓት ብኡ ዘለካ ሎምን ኩሉ ሳዕን ዘለዓለመ ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣምን፣ ኣምን፣ ኣምን። እዚ ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን፣ ኣምን፣ ኣምን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነትን ዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣምን፣ ኣምን፣ ኣምን። እመን እውን እዚ ናይ ጐይታናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኸይ ባህ ዘብለካ መስዋእቲ ወድኻ፣ ስጋ ወድኻ እንሆ፣ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ፣ ኣብ ቀራንዮ ዝፈሰሰ ንጹህ ደም ባርያ ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ኣብ ውሽጢ ልበይ ኣትዩ ሰይጣን መንትጉ ወጊእኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እሞ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነብሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ እተጥዕ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ብኽፉእ ስራሕ ሰሪሐ እየ። እሞ ባርያኻ ምምሳልካን ዝፈጠርካዮ ስጋይን ነብሰይን ትእዛዝካ ምፍራስ ኣርሲሐ፣ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ዝኾንካ፣ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ካብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ፣ ደኣ ይቕረ በለለይ። ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቀርሊዎስ ምዕራፍ 80 ካብ ፍቕዲ 1። ከም ብሓድሽ ጐይታና ኢየሱስ ክርስቶስ ኣቦኡ መለኮቱ ፍጹም ክንሱ በቲ ዝተዋህዶ ስጋ መንፈስ ቅዱስ ኣብ ዝተቐበሎ ግዜ፣ ንሱ እውን ነቶም ብእኡ ዝኣምኑ ሰባት መንፈስ ቅዱስ ከም ዝሃበ ኣስተውዓሉ። ፍጹምን ዝገበሮምን ካልእ ኣይኮነን፣ እንታይ ደኣ መንፈሱን መንፈስ ኣቦኡን እዩ። እምበኣርከስ ወልድ ኣቦኡ ዝገበሮ ገበረ። መንፈሱ ነቶም ናቱ እንተ ደኣ ሂቡ ሰብ ብምዃኑ መንፈስ ቅዱስ ናቱ ገበረ፣ ንኻልኦት እውን ኣሕደረሎም፣ ካብቲ ፍጹም ሃብቱ ድማ ሃቦም። እዚ ግብሪ እዚ ንእግዚኣብሔር ይግባእ፣ ካብ ሰብ ግና ኣዝዩ ዝለዓለ እዩ። እምበኣርከስ ብመልክዕ ሰብ ዝተገልጸ ባዕሉ ኣምላኽ ቃሉ እዩ እሞ፣ ምእንትዚ ንሱ ዳግም ምስ እግዚኣብሔር ኣቦኡ ይነብር። ብሓደ ህላዌ ብሰለስተ ኣካላት ድማ ንእግዚኣብሔር ንሰግድ። እዚ እምነት እዚ ኣባናን ኣብቶም ኣብ ኣርያም ዘለዉ መላእኽትን ናይ ስሉስ ቅዱስ ሓደ ህላዌ እዩ። ኩሉ ዕቤትን ክብርን ንብሕቶም ይግባእ። ኩሉ ድማ ብኣምላኽና ብኣብን ወልድን መንፈስ ቅዱስን ዝኾነ እዩ። ኣብ ከም ዘድሕን ብዘይ ጥርጥር እኳ እንተ ተነግረ፣ ነዚ ግብሪ እዚ ወልድ ኸኣ ይገብሮ እዩ እሞ፣ መንፈስ ቅዱስ እውን ከምኡ ይገብሮ እዩ። ወልድ ነቶም ህይወት ዝደልይዎ ህይወትን እንተ ሃበ እኳ፣ ነዚ ብዘይ ፍቓድ እቲ ዘመዓራረዮ ኣቦኡ ኣይገብሮን እዩ። ከመይ ናይ ኣቦኡ ናይ ኣብ ፍቓድ ናቱ ፍቓድ እዩ። ባዕሉ እውን ብግልጺ ከም ዝበለ፣ ካብ ባዕለይ ሓንቲ እኳ ዝገብሮ የብለይን፣ እንታይ ደኣ ናይቲ ኣባይ ዘሎ ኣቦይ ግብሪ እየ ዝገብር። ብዛዕባ መንፈስ ቅዱስ መድሓኒ ከም ዝኾነ እንተ ተነግረ እውን ናይ ህይወት መንፈስ እዩ እሞ ነዚ ብዘይ ጥርጥር ይገብሮ እዩ። ንሕናስ እግዚኣብሔር ኣብ ካብኡ ዝተወልደ ደኣ ወዱ ንሱ ብህላዌኡ ህይወት እዩ ንብል። በዚ ኣምሳል እዚ ኸኣ ኣብ ንክርስቶስ ኣተንስኦ ክበሃል ከሎ፣ ንሕና ኸኣ ወልድ ባዕሉ ገዛእ ርእሱ ከም ዝተንስአ ንነግር ኢና። ከመይ ንኣይሁድ ነዚ ቤት መቕደስ እዚ ኣፍርስዎ፣ ኣነ ድማ ብሳልሰይቲ መዓልቲ ከተንስኦ እየ ኢልዎም እዩ። ንዓና ድማ ካብ እግዚኣብሔር ዝተወልደ ቃል ከማና ሰብ ስለ ዝኾነ ብፍቓዱ መከራ ምቕባሉ ከምቲ ዝግባእ ክንፈልጥ የገድደና እዩ። ብሞት ዝተጠመቕናሉ ኣምሳል እዩ። ንሱ ካብ እግዚኣብሔር ዝተረኽበ ሓደ ወልድ ብህላዌ መለኮት ብዘይሓምም እኳ እንተኾነ፣ ነቲ ዝተዋህዶ ስጋ ሓማሚ እዩ። እግዚኣብሔር ቃል ሓደ እዩ፣ ብህላዌኡ ኸኣ ህይወት እዩ። ንሱ መዋቲ ስጋ ስለ ዝተዋህደ፣ ብህያውነት እግዚኣብሔር ብስጋኡ በጃ ኩሉ ሞተ። ሞት ክስዕሮ ስለ ዘይክእል ከኣ ብመለኮቱ ተንስአ። ስለዚ ብዛዕባኡ ኣቦታትና ከምዚ ዝመሃሩና፣ ኣብ ኣንተ ስጋ ተዋህደ። በረኸቶምን ጸሎቶምን ምስ ኩልና ህዝበ ክርስቲያን ይኹን። ኣሜን። አግርር ጸራ እግዚኦ ክነኔከ አባ ለሀገር ወጽድቀከኒ ለወልደ ሀገር። ለቤተ ክርስቲያን አግርር ጸራ ታዕቢተ ገሪሃ ዕቅብ ንግሣ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሳሌለነ ማርያም ለተወልድ ሳይሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ። ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ ቅዱስ ስሉስ ስሉስ ዘይትነገር ሀበኒ ከመ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየብለከ እንዘ እገብር ዘዚአከ። ሥጋን ደምን ጎይታና መድሓኒና ኢየሱስ ክርስቶስ ንቕዳስ ሥጋ ነፍሲ መንፈስ ተአምኖ ፄዋከ ወፄውእ መንግሥተከ ይትቀደስ እግዚኦ ስምከ። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ኃያል አንተ ይኩት ወለከ ስብሐት። ሥጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ሥጋን ነፍስን ኃያል አንተ ይኩት ሥጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ሥጋን ነፍስን ወለከ ስብሐት ለዓለመ ዓለም። ሥጋን ደምን ጎይታና መድሓኒና ኢየሱስ ክርስቶስ። እኩት ወስብ ወለከ ስብሐት ለዓለመ ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን ይኹንካ። እኩት ወስቡሕ። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ። ዝበኪ ዘሎ ምጻእ እዩ። ለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን ወለከ ስብሐት ለዓለመ ዓለም። ንምቕዳስ ሥጋን ነፍስን መንፈስን። እስመ ኃያል አንተ ይኩት ሥጋን ደምን ጎይታና መድሓኒና ኢየሱስ ክርስቶስ። ወለከ ስብሐት ለዓለመ ዓለም። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን ይኹንካ። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን ይኹንካ። ኃያል አንተ ይኩት ወስቡሕ ወለከ ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ስጋን ደምን ጎይታና መድሓኒና ኢየሱስ ክርስቶስ። ወስቡሕ ወለከ ስብሐት ለዓለመ ዓለም። ቅዱስ ቅዱስ ሥሉስ ዘኢይትነገር። ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሄብ ለከ ዘይገብር ዘዚአከ ፈቃደ። በተአምኖ እፄውዐከ አበ ወእፄውዕ መንግሥትከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ። ስብሐት ለዓለመ ዓለም እስመ ኃያል አንተ። ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት እስመ ኃያል አንተ። ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ለዓለመ ዓለም። እስመ ኃያል ደም ጎይታና መድሓኒና ኢየሱስ ክርስቶስ። ቅዱስ ሥጋን መንፈስን። ወለከ ስብሐት ለዓለመ ዓለም። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ኃያል አንተ። ቅዱስ ሥጋን መንፈስን ይኹንኪ። ወስቡሕ። ወለከ። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን ይኹንኪ። እስመ ኃያል አንተ። ቅዱስ ወስቡሕ። ወለከ። ስብሐት ለዓለመ ዓለም። Open, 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 open. ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። ቅዱስ ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን። ስብሐት ለዓለመ ዓለም። ቅዱስ። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ንምቕዳስ ሥጋን ነፍስን መንፈስን። ቅዱስ፣ ቅዱስ፣ ሥሉስ ዘኢይትነገር ሀበኒ ከመ እንሣእ ለሕይወተ ዘእንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ ዘርኢ በስብሐቲከ ወየብለከ ዝገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ዘኢይትነገር። ሀበኒ ከመ እሠአል ሕይወት ዘንተ ሥጋ ወደመ እንበለ ኵነኔ። ሀበኒ በፍሬ ዘያሠምረከ። ጎይታና መድሓኒና የሱስ ክርስቶስ። ከመ አስተርኢ ስብሐቲከ። ወእየውለከ ዘገብር ዘዚአከ ፈቃድ። በተአምኖ እጼውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ። ስጋን ደምን ጎይታና መድሓኒትና ኢየሱስ ክርስቶስ። ለዓለመ ዓለም። ማያ ለአንተ ይኩት ወስብሖ ወለከ ስብሐት ለዓለመ ዓለም። ማያ ለአንተ ስጋን ደምን ጎይታና መድሓኒትና ኢየሱስ ክርስቶስ። ወስብሖ ወለከ ስብሐት ለዓለመ ዓለም። ማያ ለአንተ ይኩት ወስብሖ ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስብሖ ወለከ ስጋን ነፍስን መንፈስን ስብሐት ለዓለመ ዓለም። ይኹንኪ። እስመ ኃያል አንተ። ይኩት ወስብሖ ወለከ ስብሐት ነፍስን መንፈስን ይኹንኪ። ለዓለመ ዓለም። እስመ ኃያል አንተ። ይኩት ወስብሖ ወለከ ንምቕዳስ ስጋን ነፍስን መንፈስን ይኹንኪ። ለዓለመ ዓለም። እስመ ኃያል አንተ። ይኩት ወስብሖ ስጋን ነፍስን መንፈስን ይኹንኪ። ወለከ ስብሐት ስጋን ደምን ጎይታና መድሓኒትና ኢየሱስ ክርስቶስ። ለዓለመ ዓለም። ምቕዳስ ስጋን ነፍስን መንፈስን ይኹንኪ። ቅዱስ ቅዱስ ስጋን ደምን ጎይታና መድሓኒትና ኢየሱስ ክርስቶስ። ቅዱስ ንምቕዳስ ስጋን ነፍስን መንፈስን ዘኢይትነገር ሀበኒ ከመ እሣእል ስጋን ደምን ጎይታና መድሓኒትና ኢየሱስ ክርስቶስ። ዘእንተ ስጋ ወደመ እንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተስሪ በስብሐቲከ ወለከ ዘገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ፍቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ፍቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ፍቁት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ይትነገር። ሀበኒ ከመ ለሕይወት ዘእንተ ሥጋ ወደም ዘልዕለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሄብ ለከ ዘገብር ዘዚአከ ፈቃደ በተአምኖ እፄውዐከ አብ ወእፄውዕ መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ ቅዱስ ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእህየው ለከ ዘገብር ዘዚአከ ፈቃድ። በተአምኖ እጼውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ይኹንኪ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማኅፀን እንዘ ንሴብሖ ለእግዚአብሔር። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕን ዘለዓለመ ዓለም። አቡነ ዘበሰማያት ታባነ እግዚኦ። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ካብ ቅዱስ ምስጢር ክንቅበል ስለ ዝኸፈለና ነመስግኖ ኣለና። ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ንወቐሳን ኣይኹነና። ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለመ ይእዜኒ ወዘልፈኒ ወለዓለመ ዓለም። ኣሜን ንበልዎ። መላእክተ ሰማይ በኪዳነ ቃሉ በሥሉስ ኣምላክ በሥሉስ ኣካሉ በኣማኑኤል ስሙ ማርያም ወላዲተ መሓሪ ኣምላኽ ይምሓረና ይቕረ በሃሊ ኣምላኽ ይቕረ ይበለልና። ዝበላዕናዮ ስጋኻ ሰተናዮ ደምካ ፈውሲ ስጋን ነፍስን ግበረልና ጎይታ፣ ከም ቃልካ ከምኡ እዩ እሞ፣ ኩልና ዘይቀረብና ድማ ብዘይክኡ ህይወት ከም ዘየሎ ፈሊጥና ናባኻ ክንቀርብ። ኦ እግዚኣብሔር ኣምላኽና፣ እቲ ፍርሓትና ትብዓትና ክትገብረልና፣ ካባኻ ዝፈልየና ዘበለ ኩሉ ቆሪጽካ ክትድርብየልና ንልምነካ ኣለና። ኣባኻ ክንነብር እሞ፣ ኦ ጎይታ፣ ካዕበት ክንረብሕ፣ ነፍስና ክትድሕን፣ ኣብ ናይ ሓጎስ ጎይታ ክንኣቱ ድማ ቅዱስ ፍቓድካ ይኹነልና። ንስኻ ፈቒድካልና ኢኻ እሞ፣ ንሕና ድማ ጎይታ ፍቓደኛታት ኮይንና ክንቅበሎ ክንሰርሓሉን ከኣ ልብና ሕልናና ክተግህ ብርክና ክጸንዕ ደግፈና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ተኣሲሮም ዘለዉ ድማ ፍትሓዮም። ኦ ጎይታ፣ ንሃገርና ንህዝብና ሰላምካን ረድኤትካን ኣውርድ፣ ኲናትን ህውከትን መከራን ከተርሕቐልና ንልምነካ ኣለና። እግዚኣብሔር ኣምላኽና፣ ሎሚ ንድበሰሉ፣ ኣዴታት ዝድበሳሉ፣ ኣሕዋት ዝድበሳሉ፣ መንእሰያት ናብ ትምህርቶምን ናብ ስርሖምን ዝኸድሉ እምበር፣ ናብ ኲናትን ህውከትን ምኻድ ይኣኽለና። ኦ እግዚኣብሔር ኣምላኽና፣ ንዓለም ምልእታ ድማ ሰላምካ ዘርግሓላ። ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ገብረ ክርስቶስ፣ ሰመረ ኣብ፣ ሃይለ ሚካኤል፣ ወለተ መድህን፣ ወለተ ሃይማኖት፣ ወለተ ክርስቶስ፣ ወለተ ስላሴ፣ ነብሲ ቅዱስ ኣቦና ኣቡነ እንጠንዮስ ገነት መንግስተ ሰማይ ያዕርፈልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ንሓድገና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ደሓን ዶ ሓዲርኩም? ከመይ ቀኒኹም? ከመይ ኣርፊድኩም? እግዚኣብሔር ኣምላኽና ዝተመስገነ ይኹን። ጸልማት ናብ ብርሃን ቀይሩ፣ ሰሙን ጉዕዞና ኣሰንዩ፣ ወርሓትን ወቕትታትን ቀያይሩ፣ ካብ ዛሕሊ ናብ ሙቐት፣ ካብ ጸልማት ናብ ብርሃን ዘሰጋግር ኣምላኽ ሕያዋይ ጓሳ ከምዚ ዝገበረልና ናብዚ ቅዱስ ቦትኡ ኸኣ በዚ መዓልቲ እዚ ዝኣከበና ክብርን ምስጋናን ንዕኡ ይኹን። እግዚኣብሔር ኣምላኽና በቲ ቤተ ክርስቲያን ዝሰርዓቶ ዝተነበልና ቃል ንእሽተይ ክንካፈሎ ኣእምሮ ኩልና ክኸፍት፣ ኣነ ድማ ነቲ ንሱ ዝበሎ ክዛረብ፣ ኣንደበተይ ክቐብእ ኣብ ጸሎትኩም ክትዝክሩኒ፣ ሰሚዕና ከኣኒ ንምግባር ክንበቅዕ ጸግኡ ክልእኸልና እግዚኣብሔር ኣምላኽና ንለምኖ። ሰናብትና ኩለን ኣስማት ኣለወን። ዝሓለፈ ሰንበት እንታይ ነይሩ ሽማ? ደብረ ዘይት። ብዛዕባ ምንታይ ከ ትዛረብ ነይራ? ሕራይ፣ ቁሩብ ህስስ ኢላ እምበር ሰምዓ ኣለኹ። ምጽኣት። ብዛዕባ ምጽኣት። ምጽኣት ክትበሃል ከላ ኩሉ ግዜ እንታይ ንኸውን? ከመይ ይስምዓና? ፈርህ። እወ። እዞም ቀደም እዞም ኣቦታትና ሎሚ ደኣ ኩሉ ኮይኑ ከም ህይወትና እምበር ሎምስ ንፈርሖ እውን ኣይመስለንን። እንታይ ይብሉ? ኣታ ከመይ ቀኒኹም ይብሎም እሞ፣ ኣንታ ወደይ ይትኮስ እሞ ንፈርህ ይብሉ ነይሮም ሓደ ኣቦ። ይትኮስ እሞ ንፈርህ። ሎሚ ግን ለሚድናዮ ግዲ ኮይና ተኹሲ ዘፍርሃና ኮይኑ ይመስለንን። ሞት ለሚድናዮ፣ ሕማም ለሚድናዮ፣ መከራ ለሚድናዮ፣ እቲ ምፍልላይ ለሚድናዮ፣ ሓዘን ለሚድናዮ። ምኽንያቱ እቲ ጥዑም ህይወት ናይ ክርስቶስ ገና ኣይኣተናዮን ዘለና። እቲ ጥዑም ድምፂ ንነፍስን ንስጋን ዘጥልል ስለ ዘይፈለጥናዮ ኣብቲ ሕማቕ ክንነብር ስቕ ኢልና ኣለና። ምጽኣት ጎይታ ከፍርሃና ኣይነበሮን። ከፍርሃና ኣይነበሮን። ዘፍርሃና መዓስ እዩ? ወይ ኣይፈለጥናዮን፣ ወይ ኣይፈለጥናዮን፣ ወይ ድማ ኣይተዳለናን። እንተዘይፈሊጥካዮ ናበይ ከም ትኸይድ፣ እንታይ ከም ትኸውን ከተፍርሃካ ናይ ግድን እያ። እንተዘይተዳሊኻ ድማ ዋላ ትፈትዎ ጋሻ ክመጸካ ከሎ፣ ክመጸኒ ኢልካ ክትጽበዮ ከለኻ ትህንጠ ኢኻ፣ መዓስ እያ ትብል። ከይተዳለኻ ተኾይኑ ግን ውይ ገለ ዘይብለ ኢኻ ትብል፣ ልብኻ ትመልቕ። ምጽኣት ጎይታ ከፍርሓና ኣይነበሮን። ከም ሓቂ ክርስትያን ኮይና ንመላለስ እንተሊና ከፍርሓና ኣይነበሮን። ክመጽእ እሞ ናብቲ ማሕደር ዘተዳለወ፣ ኣቦይ ዘዳለወ ናብኡ ክወስደኩም እየ። ምሳይ ክትኮኑ ኢኹም። ኣብኡ ብኽያትን ሓዘንን መከራን ስቓይን የለን። ስለዚ እዚ የፍርሕ ድዩ እዚ ደኣ? ዘፍርሕ እዚ ዘለናዮ ሕጂ እዩ። ዓለምና ርኢኹማ፣ እቲ ብሕማምን ብኻልእን ንሞተ ፈሪሑ፣ ሕጂ ድማ ባዕላ ድማ ብዝሰርሓቶ እቲ ጥበብ ኣምላኽ ኣብ ክንዲ ናብ ጽቡቕ ነውዕሎ፣ ናብ ሕማቕ ተውዕሎ ኣላ። ስለዚ ከፍርሕ ዘይግብኦ የፍርሓና፣ ሰኣን ምፍላጥና ወይ ድማ ዘይተዳለና ምዃንና። ሰኣን ምፍላጥና ብዙሕ ኣይመስለንን፣ ግን ኣይተዳለናን፣ ተዓሺና ኣለና። ነቲ መቐረት ናይቲ ምስ ክርስቶስ ምዃን፣ ምስ ኣምላኽ ምዃን ስለ ዘይጠዓምናዮ ሲ፣ ኣብቲ ዘለናዮ ሕማቕ ጽቡቕ ዘለና ኮይኑ ይስምዓና። ሓደ ግዜ ሓንቲ ንእሽተይ መጽሓፍ ኣንብብ ነይረስ፣ እንታይ እያ ትብል? ብዛዕባ ደርሆ ማይ ኣብ ሕማቕ ረሳሕ ዕያ ማይ ክነብራ ከለዋ ርእይወን ኣሞራ ናይ ላዕሊ ናይ ሰማይ መጺኡ፣ እሞ ኣንታ እንታይ ትገብራ ኣለኽን? ንስኻትክንስ ምስ መን ፈርፈርክን? ኣብ ርስሓት ኣብ ክትነብራስ ከመይ ገይሩ ይገብረልክን? እዚ ኩሉ ኣምላኽ ሂብክን ላዕሊ ላዕሊ ክትከዳ፣ ኩሉ ጸጽርዩ ጸጥዕዩ ክትሪኣሲ ከመይ ኮንክን ከምኡ ትብላ? ንንስሓ ምልማድ፣ ንንስሓ ሕማቕ ምዃኑ ክገልጹ እዮም ኣቦታት ጽሒፎሞ። ድሓር ዋይ ዋይ ሓቅኻ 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 ኢለን ንግዚኡ ገፍገፍ ኢለን ክወጻ ሓሲበን። እቲ ኣሞራ ሕልፍ ምስ በለ እታ ላዕለወይቲ ህይወት ስለ ዘይለመድኣ፣ ድሮማይ ኣብቲ ጭቃ ጥራይ እያ ዕንይንይ ትብል፣ ኣብታ ዝነበርኣ። ሕጂ ህይወትና ከምኡ ይኸውን ኣሎ። ኣብ ሓድነት ከሎ ሓይሊ፣ ኣብ ሓድነት ከሎ ሰላም፣ ኣብ ሓድነት ከሎ ቅሳነት፣ ኣብ ምፍልላይ ንነብር። ኣብ ሰላም ከሎ በረኸት፣ ዕብየት፣ ኣብ ህውከት ንነብር። ነቲ ህውከት ንድግፎ። ስለዚ ኣይፈለጥናዮን ኣለና። እቲ ጎይታ ዝብለና ዘሎ፣ እቲ ዕረፍቲ ኣብ ሰማይ ጥራይ እውን ዘይኮነ፣ ኣብዚ ምስኡ እንተንኸውንሲ፣ ኣብዚ እውን ከመይ ዝበለ ዕረፍቲ፣ ከመይ ዝበለ ሰላም፣ ከመይ ዝበለ በረኸት እዩ ዘሎ። ግን ስለ ዘይንፈልጦ ዘለና፣ ኩሉ ግዜ ነቲ በረኸት እናጥፋእናዮ፣ እናረገጽናዮ ንነብር። ብዘይ ምፍላጥና መከራ፣ ስቓይ፣ ቃንዛ እናመረጽና ንነብር ኣለና። እግዚኣብሔር ኣምላኽ የዒንቲ ልቦናና ይኽፈተልና። ሎሚ ድማ እንታይ እያ ትበሃል? ገብርሄር፣ ሕያዋይ ኣገልጋሊ፣ ሕያዋይ ባርያ ትበሃል። ከንብባ እየ እሞ ንእሽተይ ክንካፈላ። ወንጌል ማቴዎስ ምዕራፍ 25 ብምልእታ ብ10 ደናግል፣ ሓሙሽተ ዓያሹ፣ ሓሙሽተ ለባማት ጀሚራ፣ በዚ ንመንግስቲ ኣምላኽ እዩ ዝምስላ ከምኡ ገይሩ። መንግስቲ ኣምላኽሲ ከምዚ ትመስል፣ 10 ደናግል፣ እተን ዓያሹ ሓሙሽተ፣ ሓሙሽተ ድማ እተን ለባማት፣ ፍልልየን ይነግር። ሽዑ መርዓዊ እየን ዝጽበያ ዘለዋ። ፈቲና ጸሊእና እኮ ንሕና እውን ንጽበ ኢና ዘለና። ክመጸኩም እዩ እናተባሃልና ግን ወይ ንየማን ወይ ንጸጋም፣ እኳ ደኣ ናብ ጸጋም፣ ናብቲ ዘየድሊ ናብኡ ንጥምዘዝ ኣለና። እዚአን ድማ ክመጸክን እዩ ተባሂለን እዩ ተነጊርወን እዩ። እታ ካብ 14 ክሳብ 30 ድማ መገሻ ዝኸደ ሓደ ሃብታም ሰብኣይ ነቶም ኣገልገልቱሲ ገንዘብ ሂብዎም ከይዱ ክረብሕሉ። ትሕት ኢልና ድማኒ ብዛዕባ ጎይታ መጺኡ ከም ሕያዋይ ጓሳ ኣባጊዕን ኣጣልን ብየማንን ብጸጋምን ዝፈልየን። ሽዑ ፈፍርደን ክህበን ከሎ ነቶም ኣብ የማኑ ዘለዉ ኣባጊዕ ሕያዎት፣ ጠምየ ዘብላዕኽናኒ፣ ጸሚኤ ዘስተኽናኒ፣ ዓሪቐ ዝኸደንክናኒ ክብለን ከሎ፣ ነተን ካልኦት ድማ እዚኣ ኣይገበርክንን ይብለን። ኣይተዳለዋን ጸኒሐን። እቲ ጓሳ ክመጽእ ምዃኑ፣ መኽፈልየን ምዃኑ ኣይተዳለዋን ስለ ዝጸንሓ። ከንብባ እየ እሞ፣ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘብ ዝህቦም እዩ። ነፍሲ ወከፎም ከከም ዓቕሞም፣ ንሓደ ሓሙሽተ መክሊት፣ ንኻልኣይ ከኣ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኡ ብኡ ኸይዱ፣ ብኡ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ መክሊት ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ፣ "ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኹ" እናበለ ቀረበ። እቲ ጎይትኡ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ልዕሊ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ" በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ "ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኹ" በለ። ጎይትኡ ኸኣ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ።" እቲ ሓደ መክሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ፣ ፈሪሄ ከድኩ፣ ነቲ መክሊትካ ኣብ ምድሪ ሓባእኽዎ፣ እንሆ ገንዘብካ" በሎ። እቲ ጎይትኡ ግና መሊሱ በሎ፣ "ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦ ምተገባኣካ ነይሩ፣ ኣነ ኸኣ መጺአ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ፣ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውሰኾ እውን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እግዚኣብሔር ኣምላኽና ስለ ቃሉ ዝተመስገነ ይኹን። ሕጂ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ። ኣታ ሕያዋይ ባርያ ናብ ሓጎስ ጎይታኻ እቶ። እዚኣ ንመን እያ ተባሂላቶም? ንኹሎም ኣይኮነትን። ነቶም ሰብ ክልተን ነቶም ሰብ ሓሙሽተን እንታይ ስለ ዝገበሩ? እታ ዝተዋህበቶም ዕጽፊ ከሲቦምላ። ኣድልዎ ዘይብላ ሕጂ ርኢኹም ንኹልኹም ናብ ሓጎስ ጎይታኹም እተው። ኣብ ውሑድ እሙን ኮይንካ ኢኻ። እቲ ወሃህባ እንተርኢናዮ እንታይ እዩ ዝብለና? ንኹሎም ከከም ዓቕሞም፣ ከከም ዓቕሞም። የለን ኣብ ቤት ቀሺ ሕጂ ከም ድላይ ክዛረብ ኢና። ኣነ ናብ ቤት ቀሽን ሕጂ መግቢ ተኾይና ማዕረ ኢና ንበልዕ። ተሰከም ተኾይና ግን ኣነ እየ ዝያዳ ዝስከም። ሓቀይ ደ? እግዚኣብሔር ኣምላኽና ኩለንተናና እዩ ዝፈልጥ። ከይነባኽኖ፣ ከይነበላሽዎ፣ ክንሰርሓሉ፣ ክንረብሓሉ፣ ህይወት ክንረኽበሉ እምበር ንኸንቱ ስለ ዘይወሃብ ከመይ ገይሩ ሂብዎም? ዓዓቕሞም። ሕጂ ኣባና እዩ እቲ ውህበት ኣምላኽ ክዓብን ክንእስን ኣብ መን እዩ ዝምርኮስ? ኣባና እዩ ዝምርኮስ። ኣነ ተጊሄ ዓቕመይ እንድሕር ክብ ኣቢለ ከምዚ ናይ ባንኪ ክረዲት ርኢኹም ኣለኹም፣ እንድሕር ክረዲት ካርድ ሂቦም ኸዓ መዓልታ እንተኸፊልካያ ወስኹለይ ክትብሎም ከለኻ ብቐሊሉ ይውስኹልካ። ሓቀይ ደ? እቶም ናይ ሕሳብ፣ ናይ ቁጠባ ክኢላታት ከማ እያ መስለኒ። እንተ ደኣ ዘይትኸፍላ ኾንካ ተጓዳድላ ተኾንካ ግን ነታ ዘላ እኳ እንታይ ይገብርዋ? ይዓጽውዋ። ጥበብ ካብ እግዚኣብሔር ይኹሉ እኮ። እቶም ነዚ ዘስተውዓሉ እዮም እዚ ከምዚ ዓይነት ሲስተም እንዳ ማዕቢሎም እየ ዝብል ኣነ። እግዚኣብሔር እውን ከም ዓቕምና ክንጥቀመሉ ንኽእል ዘበለ ይህበና እሞ ብኡ ኸዓ ክንረብሕ። እቲ ረብሓ ኸ ንመን እዩ ነይሩ? ንዕኦም። ነቲ ጎይታ እኮ ዋላ ሓንቲ ይገበሩሉን። እንካ እዚ ወለድኩ ንዓይ ሃቡኒ፣ እታ ሓሙሽተ ዝረብሓኻዮ ክልተ ፍርቁ ንዓይ ፍርቁ ንዓኻ ይበሎን። እንታይ ደኣ ኣታ ሕያዋይ እሙን ባርያ ኣብ ሒደት እሙን ኮይንካ ኢኻ እሞ ኣብ ብዙሕ ክሸመካ እየ። ክረዲትካ ዓብዩ ኣሎ። እምነት ወሲኹ ኣሎ። ኣብ ብዙሕ ክሸመካ እየ፣ ኣብ ብዙሕ ተሸይሙ። እቲ ዝዓበየ ድማ ናብ ሓጎስ ጎይታኻ እቶ። ነቲ በዓል ክልተ ድማ ከምኡ። እቲ በዓል ሓንቲ ግን ነታ ዘላቶ ብዙሕ ኣይተሓተተን። በታ ዓቕሙ ገይሩ ክሰርሕ እዩ ተሓቲቱ ነይሩ። እንታይ ገይርዋ? ከይዱ ቀቢርዋ። እታ ዘቕበረቶ ድማ ተንኮል እያ። እዚ ዘይዘርኦ ዝዓጽድ፣ ዘይዝበተኖ ዝእክብ እዩ፣ ሓያል እዩ። ስለዚ ክቐብራ እዩ ዘለኒ። ካብ መጀመርያ ኣነ ኣይፋለይ ኣይቅበልን ኣይሰርሓላን እየ ኸ ዘይብል ስለምንታይ? ውህበት ኣምላኽ ንኹልና እዩ ተኸፊቱ። እቲ ውህበት ኣምላኽ ንኹልና እዩ። ክንረብሓሉ ድማ ኣባና እዩ ዝምርኮስ። እቲ ዝዓበየ መኽሰብ ንደቂ ሰባት፣ ሕጂ ኣምላኽ ህያብ ሂቡ፣ ከምዚ መክሊት ሂቡ፣ ቅርሺ ንበል። እንተን ዝዓበየ መኽሰብ እንታይ ክትከስብለን ምዃኖም? ዝዓበየ መኽሰብ ኣብዚኦም ሲ እንታይ እዩ ከሲቡ? እቲ በዓል ሓሙሽተ፣ በዓል ክልተ፣ በዓል ሓደ መን እዩ ከሲቡ? ዝዓበየ እንተ ገምግምዎ እንተ ዝበሃሉ ሲ መን እዩ ዝበዝሐ ከሲቡ ዘሎ? በዓል ሓሙሽተ እንታይ ገይሩ? 10 ገይርወን። እቲ ሓደ ድማ በዓል ክልተ ድማ ክልተ ገይርወን፣ ኣርባዕተ ኮይነን ማለት እዩ። እቲ በዓል ሓንቲ ግን ኣምኪንዋ። እታ ረብሓ እዚኣ ድያ? እታ ረብሓ እዚኣ ድያ? እዚኣ ተኾይና እታ መልእኽቲ ንስሕት ኣለና ማለት እዩ። ረብሕኦም ሓሙሽተ ዝነበረ 10 ምዃነን ኣይኮነን። ክልተ ዝነበረ ኣርባዕተ ምዃነን ኣይኮነን። ክሳራ ናይቲ በዓል ሓደ ድማ በቲ ሓንቲ ዝኸሰሮ ማዕረ ናይቶም ሰብ ሓሙሽተን ሰብ ክልተን ይኸሲሩ። እንታይ ድዮም ተባሂሎም? ብውሑድ እሙን ኮይንካ ኢኻ፣ ኣብ ብዙሕ ክሸመካ እየ፣ እታ ዝዓበየት ግን ኣብ ሓጎስ ጎይታኻ እቶ። ንወዲ ሰብሲ፣ ንሰብሲ ዓለም ብምልእታ ረቢሑ ነብሱ እንተጥፍኦሲ እንታይ ይጠቕሞ? ትሪእዎ ኣለኹም፣ ይወዳደር ዶ እዚ? ኣይወዳደርን። ዓለም ብምልእታ ናትካ እያ፣ ናትኩም እያ ትበሃል እሞ ነብስኹም ተጠፊኣ ግን እንታይ ይኾነና? ዋላ ሓንቲ። ምኽንያቱ ግድፍ ኣቢልካዮ ናብዚ ሓመድ ዘይንብስብስ መስለና፣ ኣብ ሳንዱቕን ኣብ ገለን ተጀኒና ንኣቱ፣ ግን ምብስባስ ኣላ። እታ ሳንዱቕ እውን ድሕሪ መዓልቲ እንታይ ክትከውን እያ? ክትጥስጥስ እያ፣ ክትብላዕ እያ። ስለዚ እቲ ዝዓበየ ረብሕኦም ናብ ሓጎስ ጎይታ ምእታው እዩ። በየንከ? በቲ ንሱ ዝሃቦም ብኡ ገይሮም ዝረብሕዎ። ሕጂ እንታይ እየ ክንርኢ ደልየ ዘለኹ? ኣታ ሕያዋይ እሙን ባርያ፣ ብሒደት እሙን ኮንካ ኢኻ እሞ ናብ ሓጎስ ጎይታኻ እቶ። እንታይ እዩ ውህበተይ? ክንሪኦ ክንፈልጦ ኣለና። ውህበተይ እንታይ እዩ? ውህበተይ ናተይ ናትኩም ከ እንታይ እዩ? እዚኦም ዝተዋሂቦም ኣምላኽ ምጽብጻብ ድሕሪ ዘመን ምምጽብጻብ ናይ ግድን እዩ ክመጽእ እዩ። እንታይ ይብለና? ውህበትካ፣ ውህበትኪ ትፈልጥዮ ዶ? በቲ ውህበትካ ኸ እንታይ ትገብር? በቲ ውህበትኪ ኸ እንታይ ትገብር ኣለኺ? ስለዚ ውህበትና ብዓባያ ህይወትና ናይ መን ህያብ እያ? ኣብዛ ናይ ሎሚ መልእኽትና ቀዳማይ ቆሮንጦስ ዝነበረት ምዕራፍ 4፣ ዘይተዋሃብካዮ ኸ እንታይ ኣሎ? ዘይተዋሃብካዮስ እንታይ ከ? ናተይ ትብሎስ እንታይ ኣለካ? ዋላ ሓንቲ። ስለምንታይ ደኣልካ ተዋሂብካ ከለኻሲ ትጀሃር ዘለኻ? ምኽንያቱ ከም ዘይተዋሃብካ መሲልካ፣ ከም ናትካ መሲልካ ስለ ትቐርብ ዘለኻ፣ ዝቐርቡ ዝነበሩ እንታይ ይብሎም ኣሎ? ስለምንታይ ደኣ ከም ዘይተዋሃብካ ትጀሃር፣ ትፍኽነን? ዘይተዋሃብካዮ ነገርሲ እንታይ ኣሎ? ህይወት፣ ጥዕና፣ ጉልበት፣ ግዜ፣ ክእለት ናብዚ ክትመጽእ፣ ሃብቲ፣ ሓዳርና፣ ሰብኣይ ሰበይቱ፣ ሰበይቲ ሰብኣያ፣ ውሉድና፣ ገንዘብና እንተሊና ናይ መን ድዩ? እዚ ሰኣን ምፍላጥና እኮ ኢና። ብዓባይ ህይወትና ናይ መን እያ? ናቱ እያ። ህይወት ናቱ፣ ህያብ ናቱ እያ ስለ ዝኾነት እያ ብህይወት ንመላለስ ዘለና። ኣብዛ ምድሪ እዚኣ ንግዚኡ ምስኡ እንተ ደኣ ተመላሊስና ድማ፣ ኣብታ ናይ ዘለኣለም ህይወት ድማ ምስኡ ዘለኣለማውያን ክንከውን ዝጽበየና ዘሎ ጎይታ እዩ። ብውህበቱ ግን ሕጂ ብዚኣ ኢና ክንረብሕ ዝደልየና ዘሎ። ሎሚ እንታይ ጌርና ክንረብሕ? ብኸመይ ክንረብሕ? ምጽብጻብ ከም ዘላ ነስተውዕል። ማይ ሃብያ ድሓን፣ ሃብያ ማይ። ኣብ ሮሜ ምዕራፍ 2፣ ንሱ ንነፍሲ ወከፍ ከከም ግብሩ ክፈድዮ፣ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእ ዝደልዩ ናይ ዘለኣለም ህይወት ክህቦም እዩ። ነቶም ሰናይ እናገበሩሲ ተዓጊሶም ግርማን ክብርን ዘይምጥፋእን ናይ ዘለኣለም ዝደልዩ ናይ ዘለኣለም ህይወት ክወሃቦም እዩ። እቲ ዝዓበየ ህይወት ህያብ እዚ እዩ። ናይ ዘለኣለም ህይወት ክህቦም እዩ። ነቶም ዓመፃ ዝእዝዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ። ካብዚ ክንሃድም ይደልየና እግዚኣብሔር ኣምላኽ። ንዓመፃ ከይንእዘዝ፣ መሻረውቲ ከይንኸውን። ኣብ ሮሜ 14 ድማ እምበኣርሲ ነፍሲ ወከፍ ብናይ ርእሱን ንኣምላኽ ጸብጻብ ክህብ እዩ። ብናይ ርእስና ኢና ኸዓ ንሕተት። ወኪል ዝበሃል ዋላ ሓደ የለን። ኣብ ክንዳይ ኮይኑ ዝሕተት ውሉድ፣ በዓልቲ ቤት፣ ወላዲ፣ ዋላ ሓደ ዝሕተት ዝምልስ የለን። ነፍሲ ወከፍ ብዛዕባ ርእሱ ጸብጻብ ክህብ እዩ። ኣብ ወንጌል ማቴዎስ ነስተውዕለላ ምዕራፍ 12፣ ኣነ ግና ብዘረባኻ ኢኻ እትጸድቕ፣ ብዘረባኻ እውን ኢኻ እትኹነን እሞ፣ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ። ዘይጠቅም ዘረባ፣ ጸርፊ፣ ሓሜት፣ ኣሽካዕላል፣ ንኻልኦት ምስትንዓቕ፣ እዚ ከይንዛረብ እሞ በዚ እንታይ ክንገብር ኢና? ጸብጻብ ክንህብ ኢና። በዚ ክንፍረድ ኢና። እዚ ኣብ ወንጌል ማቴዎስ 12 ዘሎ እንታይ እዩ ዝያዳ ዝብል? ክርስቶስ ሕሙማት፣ መንፈስ ቅዱስ ርኹስ ዝሓደሮም ኣጋንንቲ የውፅእ ነይሩ ካብ ሕሙማት እሞ እንታይ ኢሎም ጸሪፎም እቶም ኣይሁዳውያን? እዚ ኣጋንንቲ ዘውፅእ ዘሎሲ ብሓለቓ ኣጋንንቲ ገይሩ፣ ብብኤል ዘቡል ገይሩ እዩ። ሕጂ ነቲ ሓይሊ መንፈስ ቅዱስ እንታይ ይብልዎ ኣለዉ ማለት እዩ? ብኤልዘቡል ሓለቓ ኣጋንንቲ ይብልዎ ኣለዉ። ስለዚ ድማ ንመንፈስ ቅዱስ ዝጸርፍ ሓጢኣቱ ኣይሕደግሉን እዩ ንዘለኣለም። ምኽንያቱ ነቲ ሓዳጊ ሓጢኣት ኣይተቐበሎን፣ ንዒቕዎ ጸሪፍዎ ኣሎ። ክንሳሕ ተኾይኑ ነቲ ሓዳጊ ሓጢኣት ክቕበሎ ኣለዎ። ስለዚ ብንዛረቦ ሓሜት፣ ጸርፊ፣ ትዕቢት፣ ሕማቕ ዝኾነ ቃላት ካብ ውሽጥና ዝወፅእ ምስቲ ንዓቐብ ነንሕድሕድና፣ እዚ እንታይ ክኸውን እዩ? ጸብጻብ ክንበሉ ኢና። ነስተውዕል። ዋላ ሰብ እንተዘይፈለጠና፣ ኣምላኽ ግን ልብን ኮላሊትን እዩ ዝምርምር። ኣምላኽ ይምልኡ። ካብ ኣምላኽ ክንሕባእ ፍጹም ኣይከውንኒ። ጸብጻብ ምሃብ ኣሎ። ኣብ ግብሪ ሃዋርያት ሎሚ ዝተነበተልና 16 ሃዋርያ ጳውሎስ እናምሃረ እንከሎ ነተን ኣንስቲ ሲ ብማዕዶ ትሰምዕ ዝነበረት መን እያ ነይራ ዝብለና? ሊድያ። ነብቲ ሃዋርያ ጳውሎስ ዝብሎ ዝነበረ ክትሰምዕ ሲ ኣምላኽ ልባ ኸፈተላ። ሃረር ኢላቶ እሞ ኣምላኽ ከዓ ልባ ኸፊትላ። ሃረር እያ ትሸይጥ ነይራ እዩ ዝብላ። ተቐቢላቶ። ልቢ ሊድያ ከም ዝኸፈትካ ልበይ ክፈተሎ ትብል መዝሙርና ከምዚ እዩ። ነቶም ሃዋርያት ግን ነቶም ዋናታታ ብጥንቆላ ገንዘብ ዘእትውላ ዝነበሩ እንታይ ኢላ ትምስክረሎም ነይራ? እዚኦም ናይ ኢየሱስ ክርስቶስ ሃዋርያት እዮም። ንኢየሱስ ክርስቶስ ሃዋርያ ምዃኖም ብኡ ገይሮም ድሕነት የምፅኡ ከም ዘለዉ መስኪራ ነጊራትሎም። መን እዩ ግን እቲ ምስኣ ዘሎ ዝዛረብ ዘሎ? እሳ ኣይኮነትን። መን ምዃኑ ፈሊጡ ጳውሎስ መንፈስ ርኹስ ከም ዝሓደራ ፈሊጡ ካብኣ ብስም ኢየሱስ ክርስቶስ ካብኣ ውፃእ ኢሉ። መስኪራ ተዛሪባ ብእምነት ዘይኮነ ግን እቲ ውሽጣ ዘሎ ሓይሊ ኣጋንንቲ እውን ይኣምኑን የንቀጥቅጡን፣ ግብሪ ግን ኣይገብሩን እዮም። ብእግዚኣብሔር ህላዊ ኣምላኽ ይኣምኑን የንቀጥቅጡን፣ ግብሪ ግን ኣይገብሩን እዮም። እቲ ካብ ሰብ ዝፍለይሉ፣ እቲ ካብ ኣማነ ዝፍለይሉ። ካብዛ ሰብ እዚኣ ንሃዋርያ ቅድሚ እቶም ሰባት ዝፈለጠቶም መን ምዃኑ፣ ብመን ግን ብመንፈስ ርኩስ ተደሪኻ፣ ብመንፈስ ቅዱስ ተመሊኣ ዘይኮነ ስኒ ብመንፈስ ርኩስ ተደሪኻ። ኣብ ማእኸልና፣ ኣብ ውሽጥና ቤተ ክርስቲያን ክንኣቱ ንኽእል ኢና። ኩሉ ነገር ክንገብር ንኽእል ኢና። እዚ ነገር እዚ ተጻዒንና ክህሉ ግን ክንጥንቀቕ ይግባአና። ካብዚኣ ዝሓሽና ኢና ክንከውን ዘለና። ንሕና ተመሊእና እንጓዓዞ እንኸዶን እንዛረቦን ብሓይሊ መንፈስ ቅዱስ እምበር ብኻልእ ሓይሊ ከይከውን ወይ ብሰባት ተላኢኽና ከይኸውን ስራሕ ሰይጣን እዩ ማለት እዩ። ኣብ ጉዕዘና ኩሉ ምኽረይ ዘረባይ ብምኽሪ መንፈስ ቅዱስ እምበር ብምኽሪ ካልእ ከይከውን ጎይታ ኣሕሊፍካ ኣይትሃበኒ ኢና። ብምኽሪ መንፈስ ቅዱስ ክትዛረብ ከለኻ ብቕንዕና፣ ዋላ እንተተጋገኻ ሽዑ ንምጥዓስ እንታይ እዩ ቀሊል። እውይ መሲልኒ ሓወይ ሓፍተይ በዲለካ ይቕሬታ ክትብል ትኽእል ኢኻ። ናይቲ ሰይጣን ምኽሪ ተኾይና ግን ይውስኸልካ እምበር ኣየጣዓሰካን እዩ። መሊሱ እዩ ንልብኻ ዘትርሮ። መሊሱ እዩ ካልእ ምኽሪ ክፉእ ዝምዕደካ። ሕጂ ነስተውዕል። ውህበታትና ንፍለጥ። ውህበታትና ኣነ ሰናይ ክዛረበሉ ልሳን ቃል ተዋሂብኒ፣ ኣነ ሰናይ ክገብረሉ ህያባት ተዋሂብኒ፣ ግዜ ኣለኒ፣ ጉልበት ኣለኒ፣ ኣነ ሰናይ ክሓስብ የእምሮ ሂብኒ እግዚኣብሔር። ናቱ ባህሪ ክወርስ፣ ርህሩህ ክኸውን፣ ሕያዋይ ክኸውን ጎይታ ሂብኒ ኣሎ። ውህበታትና እዚ ንፈልጦ ዘለና? እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ፣ ዓስበይ ከዓ ኣብ ኢደ እዩ። ኣብ ራእይ ዮሃንስ 22። ስለዚ ነቲ ውህበት ከነስተውዕለሉ እሞ ከነኻዕብቶ። ከመይ ጌርና ኢና ነኻዕብቶ ትብል? ውህበትና ሕጂ ፈሊጥና ኣለና። ኣብ ኢደይ ዘሎ ሃብቲ፣ ቤት፣ ውሉድ፣ ሰብኣይ ንሰበይቱ፣ ሰበይቲ ንሰብኣያ፣ ከምቲ እግዚኣብሔር ዝብሎ ጌርና እንድሕር ዘይንነብር ኣሊና ኮይንና እንታይ ኢና ንኸውን? ኣይነጋናናሕ፣ ኣይነጋሳሰጥ፣ ስዲ ንኸይድ ማለት ኣይኮነን። ነስተውዕል። ግን ኩልና ተደጋጊፍና ናበይ ክንመጽእ ክንሓስብ ኣለና? ናብ ኣምላኽ ክንመጽእ። ንሕድሕድና ተደጋገፍቲ ኢልና። ንሕድሕድና ተደጋገፍቲ ኢልና። ኣብ ሰብ ቃል ኪዳንና ከነስተውዕል ይግባአና። ኣብ ውሉድና ከነስተውዕል ይግባአና። ከመይ ጌርና ንሕዞም ኣለና? እዚ ዝግባእ ስጋዊ ጥራይ ድና ንምግቦም ዘለና፣ መንፈሳዊ መግቢ ኸ ንምግቦም ኣለና? መንገዶም ዶ ነትሕዞም ኣለና? ከይንሕተት ብኣታቶም ድማ ውህበት ኣምላኽ እዩ። እቲ ውህበት ኣበይ ጌርኩሞ? ውሉድ እንታይ እዩ? ውህበት ኣምላኽ እዩ። እዛ ህያብ እዚኣ ሕጂ ከመይ ጌርካ ተጠቒምካላ? ረቢሕካላ ዶ? ረብሓ ድማ ምስ ኣምላኽ ምስ ተላግቦም ጥራይ እያ። ከመይ ጌርና ኢና ነኻዕብቶ ዝብል ኣብ ወንጌል ሉቃስ 16 ብዙሕ ግዜ ሰሚዕናዮ ኢና። እቲ ብዛዕባ እቲ ሃብታም ሰብኣይን ኣልኣዛርን ኣብ ኣፍ ደገ ቤቱ ብቁስሊ ተወሪሩ እንታይ ክረክብ እዩ ሃረር ድብል ነይሩ? እግዚኣብሔር ተመስገን ይኹን። ርፍራፍ ናይ ቤቱ፣ ርፍራፍ ናይ ማኣዱ ሂብዎ ኣይትብለናን እያ። ንሱ ግን ቀይሕ ክዳን ቦፍታን ሃርን እናተኸድነ የጋይጽ ነበረ። ናይ መን እዩ እሱ? ናይ ኣምላኽ እዩ እቲ ውህበት። ንምንታይ? ተረፍ ማኣዱ ክህብ እሞ እንታይ ክኾነሉ? ሓስቢ ክቁጸረሉ። ንኽእሎ እዩ ዝደሊ። ፈቲና ክንህብ ከ እዩ ዝደልየና። ብፍታው ይሃብ። ካበይ? ካብታ ዘላትኩም። ነቲ ዘለዎ ኸ እንታይ ኢሉ? ምስ ሃብካ ርኢኹሞ ነቲ ዘለዎ እንታይ ይኸውን? ይውሰኾ። ነቲ ዘለዎ ይውሰኾ። እንታይ ምስ ዝገብር? ምስ ዝህብ። ዓለምና ፈሊጣቶ ርኢኹሞ፣ ክረዲት ክትበ ከላ ውስኽ፣ ነቲ ትኸፍሉ ዕዳ። ነቲ ብነፃ ዝኾነ ናይ ኣምላኽ ግን ምፍላጥ ንስእኖ። ስለዚ ኣብ ኣፍ ደገ ገዝኡ ከሎ ግዜ ነይርዎ፣ ትሕዝቶ ነይርዎ፣ ዝወሃብ ሰብ ነይርዎ፣ ስኢነ ድኻ እኳ ከይብል ከየመኽኒ ኣብ ኣፍ ደጊኡ ኮፍ ኢሉ ዝጨነቆ ኣዝዩ ዝጸበቦ ርህሩህ ልቢ ከርእዮ፣ ክድንግጸሉ፣ ካብቶም ኣኽላባት ዝሓሸ ክኸውን፣ ቁስሉ ክሓጽበሉ፣ ክደርዘሉ ይኽእል ነይሩ። ከምኡ ኣብ ማእኸልና የለን ሕጂ፣ ከምኡ ኣብ መንጎና የለን። ብጭካነ ተበሊዕና ሰባት እንተተኣስሩ ይተኣስሩ፣ እንተሞቱ ይሞቱ፣ ጸጊቦም ኣይንብልን ኣለና። ረእይዎም። እቲ ቃልና እኮ ክፈርደና እዩ ጽባሕ ንግሆ። ብዝኾነ ይኹን ባህርያቱ ኣብ ጸበባ ዘሎ ሰብ ምሕረት የውርደልካ፣ የርህወልካ እዩ ናና ቃል። እቲ ውህበትና እሱ እዩ። እዚ ቀቢርናዮ ግን ካልእ ቃል ነውፅእ። ካበይ ዝመፀ? ካብቲ እኩይ። እዚ ቃል እዚ ከነስተውዕለሉ ይግባአና። ኣነ ሎሚ ከም ነዊ፣ ከምቲ ሃፍታም ኮይነ ኸይህሉ ከስተውዕል ክፈርህ ኣለኒ። ኣብ ርሑቕን ኣብ ቀረባን ሎሚ ዓለም ኣብ ጭባጦ ኣብ ኢድና ሰፊራ ዘላ እንታይ ክገብር ኣለኒ? በዚ ሕልናይ መጀመርያ ሰናይ ጥራይ ክሓስብ ዋላ ይንግበረሎም። ትረዳእ እኮ ጨካን እኮ ኣይኮነን ኣምላኽ። ንዓና ሂቡ ነቶም ካልኦት ዝበቀሎም ኣምላኽ ኮይኑ ይኮነን። ስራሕ ኣምላኽ ግን ክንሪኦ ይደልየና ኣሎ። ምናልባት ንዓና ልብና ክትንከፍ ክቕየር ደልዮ ኣሎ፣ ሂብና ኣሎ። እንታይ ትገብሩ በቲ ዝሃብኩኹም? እቶም ኣብ መከራን ኣብ ጸበባን ዘለኹ ነዚ ጸበባ እዚ ከመይ ጌርኩም ትሰግርዎ? ቅዱስ ዮሃንስ ኣፈወርቂ ሲ ክርስትና ስቓይ ዘይብሉ ክርስትና ዋላ ሓደ የለን። እኳ ደኣ እቶም ሕማም ዘይብሎም፣ ቃንዛ ዘይብሎም፣ መከራ ዘይብሎም ዝመስሎም ብትምኒትን ብድልየትን ብስስዕትን ብሕማም ሓጢኣት ዝያዳ ይሳቐዩ እዮም ዘለዉ። ኣይፈልጥዎን እዮም ግን ኣይሰምዑ፣ ኣይፈልጥዎን እዮም። ብትዕቢት ተወጢሮም ዝዓበየ ፈተና እዩ። እኳ ደኣ ኣብዚ ተፈቲንካ፣ ኣብዚ ተሳቒኻ ንዓ ናብቲ ናይ ኣቦይ ናብ ጎይታኻ ሓጎስ እቶ ክትብል ድሕሸካ። ኣልኣዛር ከምኡ እዩ ኮይኑ። ነታ ዝተዋህበቱ ሕማም እዚኣ ማሪሩ ኣይትሰምዕን እያ፣ ኣብታ ቃል ኣምላኽ ኣይትብልን እያ። ሓንቲ ግን ሃረር ብጠሚ ስጋ እንዲ ለቢሱ እጠሚ እሞ ካብታ ርፍራፍ ማኣዲ ሰኣን ርፍራፍ ክንኩነንሲ እንታይ ይመስለኩም እዚ? እግዚኣብሔር ከምዚ ይሰውረና። ሰኣን ርፍራፍ ተረፍና። ብላይ ክዳን ናይ ደቅና፣ ብላይ ክዳንና እንተሂብናሲ ዓስቢ ዘየጥፍእ ኣምላኽ እዚ ዝሃበና እኮ እዩ ድማ። ስለዚ ሎሚ ኣልኣዛራት ኣብ ቤትና፣ ኣብ ጎንና፣ ኣብ ዓድና ኣለዉ መሊኦም። ንሕና ከምቲ ሃብታም ኮይንና ከይንህሉ፣ ብቁስሎም ንስሕቕ ከይንህሉ፣ ብመከርኦም ንስሕቕ ከይንህሉ፣ ብሞቶም ንስሕቕ ከይንህሉ ነስተውዕል። ኣብ ቤት ኣምላኽ ኣለና እናበልና ሰሓቕን ስላቕን ባጫን ካልእ መልእኽትን ሒዝና ንመጽእ ከይንህሉ ነስተውዕል። ንኹሉ እዩ ዝጸውር ኣምላኽ። ክሳዕ እታ መዓልቲ እቲ በዓል ሓደን እቲ በዓል ክልተን በዓል ሓሙሽተን ኩሎም እንታይ እዮም? ጸኒሖም ተጸቢዮም እዮም። ጸብጻብ ምስ መጸ ግን ደርብይዎ ኮይና ነቲ በዓል ሓደ ደርብይዎ፣ ጉሓፍዎ። ናበይ? ናብቲ ብኽያትን መከራን ስቓይን ዘለዎ። ካብዚ ከምዚ ይሰውረና። ከለና ዘይንገብረሉ ሂብና ከሎ እንድሕር ኣመንቲ ኢና ንብል ኮይና ሎሚ ዘይንሰርሓላ ስለምንታይ? ሎሚ ዘይንንሳሕ እታ ግዜ ሂብኒ ከሎ ጽባሕ ንግሆ ስለምንታይ? ካልእ ውህበትና ማዳ ኣምላኽ ኣብ መንጎና የርፍድ ኣሎ። ሎሚ ኣላ ጽባሕ ግን ዘይክረኽባ ክእል እየ። እዛ ውህበት እዚኣ ምሳይ ተነብር እያ እሞ ውሰዳ ክብለኒ ከሎ መዓስ ድያ እታ መዓልቲ? ሕጂ። ኣብታ ምዕራፍ 25 ኣብቲ መዓልቲ ጸብጻብሲ እንታይ ኢልዎም? ነተን ኣብ የማንን ኣብ ጸጋምን ዝነበራ ኣባጊዕ እንታይ ኢልወን? ጠምየ ኣብሊዕኹምኒ፣ ዓሪቐ ከዲንኩምኒ፣ ጋሻ ኮይነ የሕዲርኩምኒ፣ ጸሚኤ ኣስቲኹምኒ፣ ተኣሲረ እግዚኣብሔር ይፍትሓኻ ኢልኩም በጺሕኩምኒ እዮም። ነቶም ኣመንቲ ኢና ንብል ዘለና እዩ እዚ ሕቶ እዚ። ነቶም ዘይኣምኑ ድሮ ተወዲኡ ተዓጽዮም እዮም። የሎም ኣይሕቶ፣ እቲ ሕቶ፣ እቲ ፍርዲ ኣብ ወንጌል ዮሃንስ ምዕራፍ 3 ረእይዎ ኢኹም። እቶም ዘይኣምኑ እቲ ፍርዲ ተወዲኡ ብሓደ ወዲ ኣምላኽ ስለ ዘይኣመኑ ዋላ ሓንቲ ዘዛርብ የለን። ብወዲ ኣምላኽ ዘይኣምን ኩሉ ህይወት የብሉን። እዚ ብወዲ ኣምላኽ ዝኣምን ዘሎ ግን ናይ እምነቱ መርኣይ እንታይ ክገብር ኣለዎ? ፍረ ክፈሪ ኣለዎ። ምኽንያቱ ዝልለ ብምንታይ እዩ? ብፍሪ እዩ። ጥሙይ ከተብልዕ ከም ኣቦኻ፣ ከም ኣቦኺ። መሕደሪ ዝሰኣነ ጋሻ ክትቅበል ከም ኣቦኻ፣ ከም ኣቦኺ። ዝተኣስሩ እግዚኣብሔር ይፍታሕኩም ክትብል ከምቲ ተኣሲርና ነርና ዝፈትሓና ከም ኣቦና። ንዕሩቕ ክዳን ክትከድን ብሓጢኣት ዓሪቕና ካብ ኣዳም ጀሚሩ ዘልብሰና ንሱ እንድዩ ከም ኣቦና። ስለዚ እንድሕር ካብዚ ወፂና ኣለና፣ ባህሪ ናይ ኣቦና ኣይወሰድናን፣ ካልእ ባህሪ ሒዝና ኣሎ። እዚ ከነስተውዕሎ ይግባኣና። ውህበትና እዚ እዩ ነይሩ፣ ሰናይ እዩ ነይሩ። ነዚ እንተቐይርናዮ ኣሊና፣ ቀቢርናዮ። ነቲ ውህበት ኣምላኽ እንታይ ጌርናዮ ኣለና? ቀቢርናዮ። ቀቢርናዮ ኣለና። ስለዚ ናይ እግዚኣብሔር ቤተሰብ ነስተውዕል እሞ፣ ኣነ ውህበተይ ሎሚ ብህይወት ምህላወይ እታ ዝዓበየት ውህበት ናተይ እያ። ሎሚ ብህይወተ ስጋ ኣለኹ፣ ብህይወተ ነብሲ ክህሉ ድማ ስጉምቲ ሎሚ ክወስድ ኣለኒ። መዓልቲ ምጽብጻብ ከይመጸት እንከላ ሎሚ መንገደይ ክቕይር ኣለኒ። ምስ ቤተሰበይ፣ ምስ ኣሕዋተይ፣ ምስ ስድራይ፣ ምስ ደቂ ቤተ ክርስቲያነይ ዝኾነ ይኹን ሕርኽርኽ ከይህልወኒ ክጉሕፎ ኣለኒ። ናይ እግዚኣብሔር ኣይኮነን እዚ። ሰላመይ ይሓድገልኩም፣ ሰላመይ ከኣ ይህበኩም ኣለኹ። እቲ ኣነ ዝህበኩም ዘለኹ ሰላም ከምቲ ዓለም ትህበኩም ኣይኮነን። እዚ ውህበት እዚ እንተሊና ሕጂ እሞ ሰላም እንተዘይብልና እንታይ ጌርና ኣለና? እቲ ውህበት ቀቢርናዮ ኣለና። ኣምላኽ ፍቕሪ እዩ ንብል። ፍቕሪ ዝኾነ ኣምላኽ ምሳና እንተዘየልዩ ኮይኑ፣ ፍቕሪ እንተዘይብልና ኮይኑ፣ ነዚ ውህበት እዚ እንታይ ጌርናዮ ኣለና? ቀቢርናዮ ኣለና። ስለዚ ከሕትተና እዩ። ጽባሕ ንግሆ ምጽብጻብ ኣሎ። እቲ ዝሃበ ኣምላኽ ኣብ ውህበቱ ሸለል ኣይብሎን እዩ። ክንጥቀመሉ ክንረብሓሉ ግን ይደልየና። እታ ዝዓበየት ረብሓ ድማኒ ነብስና ብህይወት ምስ ኣምላኽ ምንባር እያ። ካልእ ኩሉ ብላሽ እዩ። ሰብ ዓለም ብምልእታ ረቢሑ ነብሱ እንተጥፍአሲ እንታይ ይጠቕሞ? ኩላ ዓለም ብምልእታ ሚልዮነር ዋላ ትሪልዮነር በልዎ እንታይ ክትብልዎ ትኽእሉ፣ እቲ ናምበር ቁፅሪ ኣይፈልጦን፣ ግን ዋጋ የብሉን። ምስኡ ሒዙ ዝኸደ ዝበሃል ኣይረኣናን ኣይሰማዕናን። ካብ ሞት ዘጋላገለቶ፣ ካብ ሕቶ ዘድሓነቶ ሰብ ድማኒ ኣይሰማዕናን፣ ኣይሰማዕናን፣ ኣይረኣናን። ብምንታይ ደኣ ኣላ? እንታይ ይብል? ኣብታ ምዕራፍ ሉቃስ ምዕራፍ 16 ሲ በቲ ንብረት ዓመፃ ጌርኩም ስኒ፣ ኣብታ ቅድሚኣ ዘላ በቲ ንብረት ዓመፃ ጌርኩም ሲ እንታይ ኢሉ? ነታ ምዕራፍ 16 እያ። ሓደ ሰብሲ፣ ሽሞኛ እዩ ነይሩ። ነቲ ሓለቕኡ እንታይ ኢሎም ነጊሮምሉ? ገንዘብካ የባላሽዎ ኣሎ፣ ንሰብ እንዳሃበ ይዘርዎ ኣሎ ኢሎሞ። ሽዑ እቲ ጎይትኡ ጸዊዑ፣ ከምዚ ጌርካ፣ ሰሚዐ እሞ ጸብጻብ ሃባ ኢልዎ። ክስጎግ እዩ። ድሓር መዓልቱ ከም ዝኣኸለት ፈሊጡ እንታይ ገይሩ? ነቶም ኩሎም ዘለቅሖም እንታይ ገይሩሎም? ጸዊዑ፣ ክንደይ ኢኻ ትእወድ? 100 ተኢሎሞ 80 ጌርካ ጸሓፎ እሞኒ፣ ኪድ ዕዳኻ ክፈል። ሓታ ነታ ሓደ 50 እናነከየ ንኹሎም ምሕረት ገይሩሎም፣ ኣዝሊቑሎም። ጎይትኡ ኸዓ ነዚ ሰሚዑ፣ በዚ ኸዓ እንታይ ገበሮ? ነኣዶ ይብል። ገንዘቡ እኮ እዩ ነኪዩ ኣጥፊእዎ ዘሎ። እንታይ ገይሩ ግን? ተጸባጺብዎም። ብሸለልትነት ኣይሰደዶን። ዘለዎ ኩሉ ጽሒፉ መዝጊቡ ነኪዩ ኣምጺኡ። ምሕረት ጌርካሎም ጽቡቕ ሰናይ ገበርካ ኢሉ። ብናይ ዓለም፣ ዓለማውያን ክንድዚ ተጣበብቲ እዮም ኢሉ። ንስኻትኩም ድማ ምስ ሰኣንኩም፣ ምስ ሰኣንኩም ምእንቲ ኣብቲ ናይ ዘለኣለም ቤት ክቕበልኹም ስኒ እንታይ ግበሩ? የዕሩኽ ግበሩ። ከንብባ ደስ ክትብለኒ እያ። ብኣ ገይረ ክዓጽውት መልእኽተይ። ነቶም ደቀ መዛሙርቲ ድማ በሎም፣ ሓደ ሃብታም ሰብኣይ ነበረ፣ ንዕኡ ገንዘብካ ይብትነልካ ኣሎ ኢሎም ኣጣቐስዎ። ጸዊዑ ኸኣ፣ እዚ ብዛዕባኻ ዝሰምዖ ዘለኹ እንታይ እዩ? ደጊም ኣዛዝ ቤት ክትኮነኒ ኣይኮነልካን እዩ እሞ፣ ጸብጻብ ምምጋብካ ዘበለኒ ሃበኒ በሎ። እቲ ኣዛዚ ኸኣ ብልቡ፣ ጎይታይ፣ ካብዛ ሽመተይ ክስዕረኒ እዩ፣ ከይባሩ ኣይክእልን እየ፣ ከይልምን ድማ እሓፍር። እንታይ ደኣ ክገብር እየ? ከይባሩ እንታይ ማለት እያ? ከይኩዕት፣ ከይሓርስ ኣይክእልን እየ ኢሉ። ምብራው ነቶም ቁሩብ ትግርኛ ትኸብደና። ከይልምን ድማ እንታይ ኮይኑ? ሕፍረት። ስለዚ እንታይ ደኣ ክገብር እየ ኢሉ። ጎይታይ ካብ ሽመተይ ምስ ሰዓረኒ፣ ኣብ ኣባይቶም ምእንቲ ክቕበሉንሲ ዝገብሮ ሕጂ ፈለጥኩ በለ። ነቶም ሰብ ዕዳ ጎይትኡ ንነፍሲ ወከፎም ጸዊዑ፣ ነቶም ሰብ ዕዳ ናይ ጎይትኡ ማለት እዩ፣ ንነፍሲ ወከፎም ጸዊዑ ኣብ ስልጣን ከሎ፣ ነቲ ቀዳማይ ንጎይታይ እትፈድዮ ዕዳ ክንደይ ኣሎካ በሎ። ንሱ ኸኣ 100 ባት ዘይቲ በሎ። ሽዑ ንሱ፣ እንካ ጽሕፈት ዕዳኻ ተቐበል፣ ቀልጢፍካ ተቐመጥ እሞ 50 ኢልካ ጽሓፍ በሎ። ድሕሪኡ ድማ ንሓደ ካልእ፣ ንስኻ ዕዳኻ ክንደይ እዩ በሎ። እቲ እውን 100 ቄሮስ ስርናይ በሎ። ሽዑ ንሱ፣ እንካ ጽሕፈት ዕዳኻ ተቐበል እሞ 80 ኢልካ ጽሓፍ በሎ። ካብ ደቂ ብርሃንሲ ደቂ እዛ ዓለም እዚኣ ኣብ ወለዶኦም ይባላሓቱ እዮም እሞ፣ ነቲ ዓመፀኛ ኣዛዚ ብልቦና ስለ ዝገበረ ጎይትኡ ነኣዶ። ጎይትኡ ነኣዶ። ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ ብገንዘብ ዓመፃ ንርእስኹም ኣዕሩኽ ግበሩ እብለኩም ኣለኹ። ምስ ተወዳእኩም ኣብ ናይ ዘለኣለም ቤቶም ምእንቲ ክቕበልኹም ስኒ ካብቲ ገንዘብ ዓመፃ ብጾት ግበሩ። እዚ ሃብታም እኮ ነልኣዛር ብጻዩ ገይርዎ ነይሩ እንተዝኸውን፣ ቁስሉ ዘኒንዎ፣ ማይ ኣስትይዎ፣ ርፍራፍ ኣብሊዕዎ ነይሩ እንተዝኸውን፣ ዎ ኣቦይ ኣብርሃም፣ ነልኣዛርሲ ኣጻብዕቱ ጠሚዑ ኣንፊ ከንፈረይ ከልሕሰለይ ስደዶ ክበሃል ከሎ፣ እውይ ዓርከይ እንዲ ተሳቒዩ ረድኤት እዮም መጾ ነይሩ። ግን ዓርኪ ዘይብሉ፣ ዓርኪ ዘይብሉ የዕርኹት ንግበር። በየን? በቲ እግዚኣብሔር ዝሃበና ገንዘብ። ምእንቲ ዳሕራይ ክቕበሉንሲ ምሒረኩም፣ ምሒረኩም። ብናይ መን ገንዘብ? በቲ ናይ ጎይትኡ። ብናይ መን ገንዘብ ኢና ንሕና ሕጂ ንገብር? ብናቱ፣ ብናይ ጎይታና። ስለዚ እግዚኣብሔር ኣምላኽ ውህበትና ፈሊጥና፣ በቲ ውህበትና ካዕበት ዕጽፊ ክንረብሕ እሞ፣ ንዑ ናብ ናይ ሓጎስ ጎይታኹም እተዉ ዝብል ድምፂ እትሰምዕ ኣብ መዓልቲ ጸብጻብ እዚ፣ በዚ ብስራት እዚ ክቕበለና ጎይታ ሎሚ ክንሰርሕ። እታ መዓልቲ ሕጂ እያ። ኣብ ሽመት ከሎ እዩ ዝጓየ ዘሎ። ተሳዒርካ ምስ ተባህለ ምስ ወረደ ምንም ክገብር ኣይክእልን እዩ። ኣብ ሽመት ከሎ፣ ብህይወት እንከለና፣ ብስጋ እንከለና ሎሚ እዚ ክሰርሕ እግዚኣብሔር ይደልየና ኣሎ። ንእስነት፣ ዕድመ፣ ጾታ ኣይፈልጥን እዩ። ሎሚ ካብታ ንጥመቐላ ክርስትያን ኢና፣ ውህበታት ኣለና። እናዓበና ምስ ክንከይድ ከለና ድማ እናገበርና፣ ንጎይታ እናፈለጥናዮ፣ እናቐረብናዮ ክንከይድ፣ በዚ ውህበታት እዚ ከይንሕተት፣ መዓስ ከም ዝጸባጸበና፣ መዓስ ከም ዝጽዋዓና ዋላ ሓደ ዝፈልጥ የለን። ኣሕዋተይ፣ ኣወዳት፣ ኣዋልድ ንኣሽቱ ኢና፣ ንሕና ጌና ኢና ዝብል እዚ ንቤተ ክርስቲያንና ዓጊትዋ ዘሎ ሕማቕ ስምዒት እዩ። ኣይኮነትን፣ ኣይኮነትን። ንእሽቶ እየ ዝበሃል የለን። ብመንፈሳዊ ህይወት ብንእሽቶ ኢኻ እትጅምሮ። መዓስ መጸካ እቲ ጎይታ ኣይትፈልጦን ኢኻ። እንታይ ክትገብር? በታ ውህበትካ ጌርካ ሎሚ ስራሕ። ህይወት ተዋሂባትካ ኣላ፣ ተነሳሕ፣ ቁረብ፣ የሕዋትካን ኣሓትካን ርዳእ። ኣብ ኣፍ ደገ ገዛኻ ዘለዉ ኣልኣዛራት ኣስተብህለሎም። ድንጋጽ፣ ቁስሎም ምዝናን፣ እግዚኣብሔር የጸናንዕኹም፣ እግዚኣብሔር ይርዳእኹም፣ እግዚኣብሔር ይፍታሕኹም። ማይ ጽሩይ ቁራስ እንኩም ምባል ሎሚ እግዚኣብሔር ይደልየና ኣሎ። ጭካኔ፣ ሕሰም ኣይናትናን እዩ፣ ናይ እግዚኣብሔር ኣይኮነን እሞ እግዚኣብሔር ኣምላኽ ርዳእና። ከምቶም ውህበቶም ተቐቢሎም ኣኻዕቢቶም ናብ ሓጎስ ጎይትኦም ዝኣተዉ ድምፂ ብስራት ንሰምዕ ነብሲ ሒዝና ክንርከብ እግዚኣብሔር ይደግፈና። ክብሪ ምስጋና ንኣምላኽ ይኹን፣ ስለ ቃሉ ተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። Oh, no, I just said hedge on what's in there. ንከባለን ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋሂዶ ድሕነት ስጋ ነፍስ፣ ድሕነት በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነት ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካ። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና የብጻሕኻ ብሰማይ ብምድሪ። እምነትና ብምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ጸጋ ዘምጸጋ፣ ጸጋ ዘምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ንብገስ ኣሎና ናብ ላዕለዋይ ሃገር፣ ምስ ኩሎም ቅዱሳን ኣብኡ ንኽነብር። ዘሪ ብሓጎስ ክንዓጽድ ሕጉስ እዋን ቀውዒ፣ ሕጉስ እዋን እደባነቕ ኣሎ ልበይ ናይ ኩላትና፣ ናይ ኩላትና ንጎይታ ክንረክብ ነቲ ዝሞተልና፣ ነቲ ድሕሪ ሓጺር ግዜ ክንደይ ደስ ክብለና፣ ክንደይ ደስ ክብለና፣ ኣብ ሰማያዊት ቤት ኣኽሊል ምስ ደፋና፣ ኣኽሊል ምስ ደፋና። ይጽበየና ኣሎ ሰማያዊ ኣቦና፣ ሰማያዊ ኣቦና። ሓደራና ነጽንዕ ሕድሪ ተዋህበና፣ ሕድሪ ንብገስ ኣሎና ናብ ላዕለዋይ ሃገር፣ ናብ ላዕለዋይ ሃገር፣ ምስ ኩሎም ቅዱሳን ኣብኡ ንኽነብር፣ ኣብኡ። ወጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ውሉደ ብርሃን በጾም ወበጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ውሉደ ብርሃን ጻድቃን ውሉደ ብርሃን ጻድቃን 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 ውሉደ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ። ነብሰይ ናብ ኣምላኽ የማዕቅባ፣ ኣእዳወይ የልዕል ናባኻ፣ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግስካ። ነብሰይ ኣምላኽ የማዕቅባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ። ንጉስ ኢኻ እሞ ንግስካ ነፍሰይ ናብ ኣምላኽ የማዕቅባ ኣእዳወይ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ። ሕራይ እግዚኣብሔር ኣምላኽና ዝተመስገነ ይኹን። ዝማሬ መላእኽቲ የስማዓልና፣ ደቅና፣ ኣሕዋትና፣ ኣዴታትና ኩልኹም። እዚ ናይ ኩሉ ሻብ ዕጫና፣ ናይ ኩሉ ሻብ ስራሕና ክኸውን ድማ እግዚኣብሔር ኣምላኽና ቅዱስ ፍቓዱ ይኹን። ንሕና እንተፈቒድና ንሱ ነቲ ዝኸፈቶ ቤት ከምቲ መዝሙርና ኣይዓጸዎን እሞ፣ ፍቓደኛታት ኮይንና ክንዝምር ከነገልግል፣ ሕልናና ክተግህ፣ ብርክና ክጸንዕ እግዚኣብሔር ኣምላኽ ይደግፈና። ንጽባሕ ሰሉስ፣ ጽባሕ ሰሉስ እንታይ እዩ? መድኃኔ ዓለም። ኣቦና ኣበይ መርጌታን ኣበይ ቀሽን ከኣ ገሾም ኣለዉ። ኣትላንታ ናይ ኣቦና 40 ኢሎም፣ ኣብ ኣትላንታ ስነ ስርዓት ፍትሓት ኣሎ ሎሚ። ክመጽኦም ግን ሽዑ ቅዳሴ ክህልወና፣ መድኃኔ ዓለም ስለ ዝኾነ ኣብ ዓመቱ እዩ። ቅዳሴ ክህልወና እዩ። ቤተ ክርስቲያን ሽዑ ካብ ሰዓት 6 ክሳብ ሰርኪ እዩ ቅዳሴ። ሕጂ ንግሆ ከይመስለኩም ከምዚ ናይ ቀደም ሰዓት 6 ጀሚርና፣ ጸሎተ ነግሂ ማህሌት ገለ ጌርና፣ ቅዳሴ ድማ ከባቢ ፋዱስ ክንኣቱ ቅዳሴ ኣሎ። ሕጂ ከም ዝጥዕመኩም እንታይ ንገብር? ንምጻእ። ተረዲኣትና ዶ? ካብ ሰዓት 6 ኣንጌና ተመጻና እውን ሕማቕ ኣይኮነን። ድቃስ ተጸቕጠና ኣላ ቁርትለይ። ካልእ ክልተ ኣሕዋት ኣዴና፣ ነዊሕ እዋን ኮይኑ ምሳና እውን ኣብዚ ዝነበረት ሓፍታ ነዴና ንግስቲ ምስግና ወለተ ሃይማኖት ኢልና ጸሎት ክንገብር ዘርፈድና ጸሎተ ፍትሓት ዓሪፋ ኣላ እሞ ኣዴና ኣዴ ንግስቲ ብዝላ ማእኸልና ኣብቲ ዳሕራይ ደው ክትብል እያ። ጽንዓት ይሃብኪ ክንብላ ነዴና መንግስተ ሰማይ የዋርሳ። እወ፣ ሕያወይቲ ኣደ ብቐረባ ንፈልጣ፣ ምሳና ኣብቲ 16 ከለና ምሳና ነይራ። እግዚኣብሔር ኣምላኽ ኣብ ሕቑፋ ይቀበላ። ካልእ ሓውና፣ ሓብትና ኣልማዝ ሰመርኣብ ኢልና ክንፈትሖ ዘርፈድና ድማ፣ ምናልባት ኣብቲ መራኸቢ ብዙሓን ከይተረፈ እውን ርእየ ነይረ መስለኒ፣ ኣብቲ ሜድያታት፣ ሓውና ኣያና ዓብዪ ክኸውን ይኽእል እዩ። ተጋዳላይ፣ ናይ ገዲም ተጋዳላይ ዝነበረ ዓሪፉ ኣሎ ሰመርኣብ ኢልና፣ ሓፍትና ኣልማዝ ምስ ስድራኣ ምስ በዓል ቤታ መጺኣ ኣላ እሞኒ፣ እሳ ድማ ጽንዓት ሃብኩም ክንብላ ኣብቲ ንዑ መንግስተ ሰማይ የዋርሶ። ስድራ ቤት ኩልኹም ድማ መጸናንዒ መንፈስ ይልኣኸልኩም እግዚኣብሔር ኣምላኽና። ነቶም ስድራ ቤት ኩሎም ዘጸናንዕ መንፈስ ይልኣኸሎም። ካልእ ሓውና ብርሃነ ገለ ምልክት ሓበሬታታት እንተልይዎ ናብኡ ክንከልእ። ብሬና እግዚኣብሔር ልል ይባርኽካ፣ ገጹን የብርሃልካ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ሓዲርኩም? ከመይ ኣርፊድኩም? ኣብ ጉዕዞ ትንሳኤ ናብ ሰሙን ገብርሄር ዘብጽሓና ኣምላኽ ዝተመስገነ ይኹን። ከምኡ እውን ገይሾም ዘለዉ ኣቦታትና ብሰላም ክምለሱ ፈቓድ ኣምላኽ ይኹን። ከምቲ ኩልኻትኩም ትፈልጥዎ፣ ብሰሙን ገብርኄር ከምቲ ኣነ ዝተረዳእኒ ማለት እዩ፣ ኣብ ቤተ ክርስቲያን ተዘራሪብናዮ ዘይንፈልጥ ሰብ ሰላምታ ጥራሕ ንኸም ዘይኮነሲ፣ በዚ ሰሙን እዚ፣ ኦኬ፣ ኣይስምዓን ኣሎ ስለ ዝበለኒ እዩ። ያ፣ ማለተይሲ፣ ከምቲ ኩልኻትኩም ትፈልጥዎ፣ ብሰሙን ገብርኄር ኣብ ቤተ ክርስቲያን ተዘራሪብና ንዘይንፈልጥ ሰብ ሰላምታ ጥራሕ ዘይኮነስ ከነዕልሎ ከም ዘለና ቤተ ክርስቲያን ማዕዳ ትህብ እያ። ስለዚ፣ ንየማን ንጸጋም ረኣዩ እሞ፣ ዘየዛረብኩሞ ሰብ እንተ ደኣ ኣልዩ ኮይኑ፣ ከተዕልልዎም ኣምላኽ ይርዳእ። ቁሩብተይ ሓበሬታታት ኣለዋኒ። ናይ ሎሚ ሓበሬታታት፣ ነዞም ቤተሰብ ጁኒየር ሃይ ቤት ትምህርቲ ቆልዑት ዘለኩም ሰባት፣ ዝመጽእ ዘሎ ሰሙን ማቴዎስ ሓውና ክመጽእ መጺኡ፣ እዞም ደቅና ከመይ ገይሮም ስኮላርሽፕ ክረኽቡ ከም ዝኽእሉ መልሼ ከረድእ ክመጽእ እየ ኢሉና ኣሎ እሞ፣ እቶም 11th grade high school ቆልዑት ዘለኹም፣ በጃኻትኩም ዋላ ኣብዚ ንዘየለዉ ሰብ ተዘራሪብኩም መጺኹም ንዑ ንኽትዛረብዎ ንዕድም። ሎመዓልቲ ኣድቫይዘሪ ኮሚቴ ኣብ ሩም B 126 ቦታ ኣዘጋጅና ኣለና እሞ ናብኡ ንኽትመጹና። ካልኣይ፣ ብሓውና ኣቶ ሃይለ ወልዱ ናይ ሶሻል ሰርቪስስ ክወሃብ ተሓሲቡ ዝነበረ ኣስተምህሮ ንኻልእ መዓልቲ ተመሓላሊፉ ኣሎ። ናይ ሰንበት ትምህርቲ ድማ ሓንቲ ሰርቬይ ቀሪቦምልና ኣለዉ። እዚ መልእኽቲ እዚ ንወለድን ንደቅን እዩ እቲ ሰርቬይ ተቐሪቡ ዘሎ። እዚ ድማ እንታይ እዩ? ከምቲ ትፈልጥዎ ደቅና ኣብዚ መጹ ኣለዉ። ግን እቲ ናይ ሰንበት ትምህርቲ ዝወሃብ ዘሎ ብዙም እዩ ዝወሃብ ዘሎ። ግን ደቅና ኣብዚ ምጽኦም ስለ ዘይተረፈ፣ ኣብ መዝሙር እውን ይራኸቡ ስለ ዝኾኑ፣ ኣብዚ ሰንፈለል ካብ ዝብሉሲ፣ ስለምንታይ እቲ ክፍልታት ዘይጅመር እሞ ትምህርቲ ዘይጅመር ተባሂሉ ናብ ቦርድ መልእኽቲ መጺኡና ማለት እዩ። ንሕና እውን ነቲ ሰንበት ትምህርትን ነብቶም ኣቦታትናን ኣመሓላሊፍና እንታይ መልሲ ከም ንህቡና ካብኣቶም ንጽበ ኣለና። ግን ሕጂ እቶም ናይ ሰንበት መማህራን ሰንበት ቀዳም ክምህሩን ሰንበት ክምህሩን ሓደ ሓዲኦም ኣይክእሉን ስለ ዝኾኑሲ፣ እቲ ሰርቬይ ተዘጋጅዩ ዘሎ በዞም ኣሸርስ ዘለውና ኩልኻትኩም ክወሃበኩም እዩ። እንታይ እዩ? ናይ ደቅኹም ሽም፣ ቴሌፎን ነምበር፣ ኢሜይል ኣድሬስ ክወሃብ፣ ሰለስተ ሕቶ ጥራሕ እየን ዘለዋ። እተን ሰለስተ ሕቶ ንዐን ኣብቲ ኣብኡ ከም ዘሎ ትምልስዎ ማለት እዩ። ካብኡ ድማ ተወሳኺ ርእይቶ እንተ ደኣ ኣልዩኩም ድማ ኣብኡ ትወከስዎም። ሕጂ እንታይ እዩ? ብዘይ ቮለንቲርስ ካብ ኩሉ ሰንበት ትምህርቲ ክትምህሩ ክእለት ዘለኩም የሕዋትና ኣሓትና ኣብዚ እንተ ደኣ ኣሊኹም ኮንኩም፣ እንድሕር ነቲ ናይ ዙም ክላስን ናይ ሰንበትን ክካየድ ዝኽእል እንተ ደኣ ኮይኑ፣ በጃኻትኩም ንሰንበት መማህራን ወይ ድማ ንመምህር ኣበባ ተወከስዋ ኢኹም። እቲ ሰርቬይ ሕጂ በዞም ደቅና ክወሃብ እዩ። ሎም መዓልቲ እዩ ተጻሒፉ ክወሃብ ዘለዎ መስለኒ። ኦኬ፣ ከምቲ ዝሓለፈ ሰሙን ድማ ሓበሬታ ዝሃብክዎ፣ ኣዴታት ማሕበር መድኃኔ ዓለም ሎሚ ኣኼባ ኣብ ደገ ሰላም ኣለወን። ንምዝኽኻር ድማ ንግደት መድኃኔ ዓለም ቀዳም ግንቦት 7 22 እዩ። ኣርባዕተ ሰንበት ተሪፈናና ኣለዋ። ዝሓለፈ ሰሙን ትዝክሩ እንተ ደኣ ኾንኩም ኣብ መጋቢት 7 ኢለዮ ነይረ። ስለዚ ሎም መዓልቲ ኣሪመ ግንቦት 7 ብ22 ክኸውን እዩ ተባሂሉ ኣሎ። እቶም ሓገዝ ክትህቡ ትደልዩ ንማማ ህድኣት ኢኖ ተወከስዋ። እንታይ ኢልኪ ማም? ኦኬ። ኦኬ፣ ኣይሰማዕክን ኣለኹ፣ ምኽንያቱ እዛ እዝኒ እዚኣ ኣይትሰርሕን እያ። እዚኣ እያ ትሰርሕ። በቃ፣ ከምዚ፣ ምኽንያቱ ኣብ ኣውሮፕላን ዳርጋ ብዙሕ ዓመት ስለ ዝሰራሕኩሲ፣ ያው ከምቲ ጋሽ ጎቶም ዝፈልጦ ማለት እዩ። እዚ ሄድፎን ጌርካ ኢኻ ትሰብር ዘለካ፣ ምኽንያቱ ብጣዕሚ ዋጭ ዋጭ ብዙሕ ኣሎ ናይተን ኣውሮፕላን። ሕጂ ከምኡ ገይረዮ ከለኹ ግን እዛ ሓንቲ እዝነይ ጠሊማትኒ ድማ እንታይ ከም ዝበልክኒ ኣይሰማዕኩን። ኦኬ፣ ካልኦት እየን ግን ደሓን እቲ ሓገዝ ክትህቡ ትደልዩ ንማማ ህድኣት ጥራሕ ዘይኮነስ ነተን ዘለዋ ኩለን ተወከስወን ማለት እዩ። ሓደ ደብዳቤ ካብዞም ኣብ ኣልባኬርኪ ኒው ሜክሲኮ ዝቕመጡ ኣባል ቤተ ክርስቲያንና ኣለዉ። እቲ ደብዳቤ ከም ዘሎ ከንብቦ ማለት እዩ። ንዝኸበርኩም የሕዋት ከመይ ቀኒኹም? ብወገንና እግዚኣብሔር ይመስገን ብጣዕሚ ጽቡቕ ኣለና። ስለቲ ትገብርዎ ሃይማኖታዊ ኣገልግሎት ይኹን ካልእ ንምሳሌ ፍትሓት እሱር ብፁዕ ኣቦና ኣንቶኒዮስ ኣዚና ኣዚና ነመስግን። የሕዋትኩም ኢሎም ሽም ሂቦምና ኣለዉ። ግን ሽም ክጥቀስ ኣይከኣልን መስለኒ። ግን ዝጥቀስ ተደኣ ኮይኑ ዝመጽእ ዘሎ ንክገልጾ እየ። ግን 1000 ቅርሺ ልኢኾም ኣለዉ። ሓደ ስድራ ቤት ደቅና ንቤተ ክርስቲያን ሓገዝ ኢሎም 5000 ሞባእ ሂቦም ኣለዉ። 5 ቅርሺ ይኮነን፣ 50 ይኮነን፣ 500 ይኮነን፣ 5000 ልክዕ ኣንቢበዮ፣ ከምቲ ተጻሒፉ ዘሎ እየ ዘንቢበዮ ዘለኹ። መብዛሕትኡ ግዜ እቲ ቁጽሪ እንዳወደቐ ይሸግረኒ ስለ ዝነበረ፣ ሎመዓልቲ በቃ ብደንቢ ገይረ እየ ጽሒፈዮ ዘለኹ። ሓንቲ ኣደ ናይ ገብረ ስላሴ ገብረ ህይወት፣ ናይ ገብረ ሃዋርያት ወለተ ተንስኤ፣ ወለተ ኣብዝጊ፣ ወለተ ሚካኤል ፍትሓት ኢለን 100 ቅርሺ መባእ ሂበን ኣለዋ። ደቂ ቤተ ክርስቲያን ናይ ዝመጽእ መድኃኔ ዓለም ኢሎም 300 ቅርሺ መባእ ሂቦም ኣለዉ። ደቂ ቤተ ክርስቲያን ናይ ኣቡነ መንፈስ ቅዱስ ኢሎም 50 መባእ ሂቦም። ሓንቲ ኣሃፍትና ሓሳብ ልበይ ስለ ዝሰመረለይ ኢላ 100 ቅርሺ፣ ሓደ ኣይኮነን፣ 100 ቅርሺ ሂባ ኣላ። ሓንቲ ኣደ ፍትሓት ኢለን 100 ቅርሺ ሂበን ኣለዋ። ሓደ ኣቦ ናይ እዝግሃርያ ፍትሓት ኢሎም 120 ቅርሺ ሂቦም ኣለዉ። ሓንቲ ሓፍትና ሎሚ ንፍትሓት ኢላ 500 ቅርሺ ሂባ ኣላ። እዞም ኣብ ኣልበርከርኪ ኒው ሜክሲኮ ዘለዉ ኣሕዋትና ድማ እቲ ከም ዝነገርኩኹም ብሽም ኣቡነ ኣንጦንዮስ ኢሎም 1000 ቅርሺ እዮም ሂቦም ዘለዉ። ግን ናይ ኣባልነት ኢሎም ድማ 1200 ቅርሽን ወሲኾም ሰዲዶም ኣለዉ። ኦኬ፣ ሕጂ እቲ ዘለኒ ኩሉ ወዲአ ኣለኹ። የቐንየለይ። ሰላም ቅነ። ለሚ። ኦ፣ ሓደ እባ ኣሎ። እዚ ነቶም ናይ ሲልቨር ስፕሪንግ ሬዚደንት ዘለኹም ዝምልከት ማለት እዩ። እቲ ናይ ማና ፕሮግራም ናይ ገንዘብ ናይ ምግቢ ሓገዝ ዝወሃብ እዩ። እሱ ድማ ስቲል ሽም ንጽሕፍ ስለ ዘለና፣ መጺኹም ተወከሱና ኢለን ወይዘሮ ሳባን ወይዘሮ ህይወት ተስፋ ማርያምን ነጊረና ይሕብራ ኣለዋ። እሞ ሰላም ቅነ። ኣሜን። ሕራይ፣ እግዚኣብሔር ኣምላኽና ተመስገነ ይኹን። እዛ ናይ ቤት ትምህርቲ ተምሃሮ ሰንበት በቲ ናይ ኮሮና ምስ መጸ በዙም ገይሮም ኣብ ቀዳም ምሉእ መዓልቲ እዮም ክምህርዎም ዝውዕሉ ዘለዉ። ንሳተፋ ንህሉ ተስፋ ገብር። ካብ ሰዓት 10 ምስ ጀመሩ ዳርጋ ክሳብ ሰዓት 8 ናይ ምሸት ብመምህር ተኽሉ እያ ትውዳእ። ሕጂ ከምኡ ከምቲ ኣፍ ደገ ሂብና ዘሎ እግዚኣብሔር ኣምላኽ የቕልለልና፣ ጽረገልና እቲ ኮሮና። ንሕና ንመጽእ ኣለና፣ ደቅና እውን ይመጹ ኣለዉ እሞ፣ እቶም ዝመጹ ዘለዉስ ቁሩብ ከረብሑ፣ ትምህርቲ ዘይንጅምር ዝብል ሓሳብ ይመጽእ ገለ የሕዋት። ጽቡቕ እዩ እቲ ሓሳብ። ክሳብ ሕጂ እቲ ፍርሓት ኣሎ፣ እቲ ደመና ናይቲ ኮሮና፣ ግን ምምጻእና ዘይተረፈ ቁሩብተይ ውሕድ ኢሎም ዋላ ክእከብሉ ዝኽእሉ መንገዲ ክንገብር። ግን እቲ ኣገልግሎት ሕጂ ክልተ እዩ ዝኸውን ዘሎ፣ ቀዳምን ሰንበትን እዩ ክኸውን። እቶም ቀዳም ክምህሩ ዝወዓሉ ሰንበት ድማ ንዑ መሃሩ ክበሃሉ ኣጸጋሚ ይኸውን። ነታ ናይ ቀዳም ዕጽው ኣቢልና ናብ ሰንበት ከይነስግራ ኸኣ እንታይ ኮይና ተለሚዳ፣ ደሓን ቆልዑን ስድራን ለሚዶማ፣ ጽቡቕ ውጽኢት እውን ተምጽእ ዘላ ኮይኑ ይስምዓና። ክንግምግማ ብሓንሳብ ኮይና ኣነ ክሪኣ ከለኹ ግን ስድራን ቆልዑን ኮፍ ኢሎም ጽቡቕ እዮም ዝከታተሉ ዘለዉ። ገለ ዝተዓዘብኩሞ ወለዲ ኣሎ ዶ ከምኡ? ዳሕራይ ናህና ጥራይ ዘይኮነ ድማ ካልኦት ካብዚ ኣውት ኦፍ ስቴት ካብዞም ናህና ወጻኢ ድማ ዝሳተፍዎ ድማ ኣሎ። ሕጂ እቲ ኣገልግሎት ናብ ብዙሕ ዝርግሕ ኣሎ። ጽቡቕ። እቲ ዙም ኩሉ ግዜ ክግበር ይክእል እዩ። ነቶም ኣብ ቤተክርስትያንና ክመጹ ዘይክእሉ ዙም እንዳገበርካ ካብ ነፍሲ ወከፍ ክፍሊ እውን ክመሓላለፍ ይኽእል እዩ። ድሕሪ ሳመር ምናልባት ነቲ ናይ ዙም ገዲፍና ኣብ ሰንበት ጥራይ ክንገብሮ ንኽእል ንኸውን፣ ክንዘራረበሉ ኢና። ንሕጂ ግን ክሳብ ሽዑ ንበጽሕ፣ ከምዛ ብርሃነ ሓውና ዝነገረና፣ ወለንተኛታት ክትሕግዙ ትኽእሉ፣ ነቶም ቆልዑ በቲ ዘሎ ዝተዋህበና መጽሓፍ፣ ትምህርቲ መጽሓፍ ቅዱስ ቅዳሴ ውድእ ምስ ኣበልና፣ ሕጂ ንሕና ክሳብ እዚ ካብ ስብከት ካብ ንጅምር ክሳብ ሕጂ ርኢኹም ቁሩብ ምስ ኣበሉ ናብኣ ከዱ እሞ ኣብ ከክፍላቶም ኣትዮም ንእሽትለይ ክመሃሩ ጥራዮም ከይከዱ። እቲ ሓሳብ ጽቡቕ እዩ። ክትሕግዙ ትኽእሉ ኣሕዋት፣ ኣሓት፣ ወለዲ ተመዝገቡ እሞ ንሓፍትና መምህር ኣበባ ኣስማትኩም ሃብዋ። ንተሓጋገዝ። ንኣገልግሎት ኢና መጺና ዘለና እምበኣር፣ ኣነ እውን ንእሽትለይ ሓንቲ ፍርቂ ሰዓት ትኸውን ክምህሮም ክንብል ጽቡቕ ኮይኑ ይስምዓና እሞ፣ እንድሕር እዚ ኩሉ ተመላሊኡ ክንከፍተሉ ዘይንኽእል። ካልእ እንታይ ኣላትና ከም ሓሳብ ንሓስባ ዘለና፣ ድሕሪ ትንሳኤ ዲና ዋላ ቅድሚ ትንሳኤ ክንገብራ እንድዒ እምበር፣ ደገ ሰላም ዕላል ጥራይ እናኾንና፣ ኣብዚኣ ድማ እታ ግዜ ሓጻር ንገብራ ኣለና። እቶም ግዜ ዘለና ማለት እዩ። ኣብ ክልተ መደብ ወይ ጉጅለ ዓበይትን ንኣሽቱን ኢልና ገለ ናይ ፍርቂ ሰዓት ትኹን ትምህርቲ፣ ስብከት ጥራይ ዘይኮነ ትምህርቲ መጽሓፍ ቅዱስ። ንኣብነት ንንኣሽቱ ከምታ ተዋሂባትኒ ዘላ ክጅምራ እንተኾይነ፣ እቶም ንኣሽቱ ብዚ ዘለኹም ሰብ ሓዳር ዋላ ብእንግሊዝኛ ይኹን ዋላ ብትግርኛ ይኹን ዝርድኣኩም፣ ንእስነት፣ ቅድስናን መንእሰያትን ዝብል ንእሽተይ ኣርእስቲ ክንጅምር። ነቶም ዓበይቲ ድማ ከምኡ። ነቶም ዓበይቲ ዝምልከት ንዓታቶም፣ ንህይወቶም ዝምልከት፣ ምስቲ ዕድሜኻ ዝኸይድ ቃል ኣምላኽ እንታይ ይብለና? ከመይ ጌርና ኢና ክንነብር ዝኽእልሲ? ንንእሽተይ እንተወሰኽና ጽቡቕ ኮይኑ ይስምዓኒ። እቲ ትምህርቲ መጽሓፍ ቅዱስ ይቕጽል ኣሎ። ሰሉስ ትሳተፉ ክንደይ ኢኹም እንድዒ? ዓርቢ ክንደይ፣ ከመይ ዝበለ ትምህርቲ እዩ ዝሓልፈኩም ዘሎ? ሰሉስ፣ ዓርቢ ብጣዕሚ፣ እሞ ኸኣ ትቕዳሕ ትረኽብዎ ተሊኹም እውን ጽቡቕ እዩ ነይሩ። ዋላ ብጣዕመኩም ግዜ ክትሰምዕዎ። ግን ኣምላኽ ሂብና ስለ ዘየሎ ባዕለ ቤቀሽ ከም ድላይ ይዛረብ ዘለኹ፣ ሓቀይ ደ? ኣምላኽ ሂብና ሓደ ዓብዪ መምህር እዮም ኣብ ማእኸልና ዘለዉ። ክነስተውዕለላ። ውህበትካ እንተ ዘይፈሊጥካዮ፣ ከምዚ ክንመሃሮ ዘርፈድና፣ ውህበትካ እንተ ዘይፈሊጥካዮ መከራ ኣይትጥቀመሉን ኢኻ። ሕጂ ብኮቪድ ምስ ወጻና ኮይኑ እምበር፣ ከምቲ ናተይ ድልየት፣ ከም ርእይቶይ እንታይ ምኾነ፣ ኣብ ቤተ ክርስቲያን ኮንካ ዓርቢ፣ ቀዳም ኩሉ ሰብ ክትመሃር። ምኽንያቱ ወሓዚ ዝኾነ ትምህርቲ ፍልጠት እዩ ዘለዎም። ገጾም እንዳረኣኻ፣ ሕቶ እንዳሓተትካ ክምልሱልካ ክንደይ ምረባሕና። ግን ንግዚኡ እስከ ደሓን ክሳብቲ ናይቲ ኩነታት ኩሉ ዝእለየልና እሞ ግዜ ወፊና፣ ኩሉ ገዲፍና፣ ንህይወተይ ዝኸውን ክመሃር እየ ኢልና ክሳብ ንመጽእ፣ ክሳብ ንውስን፣ በቲ ዙም ንጠቐመሉ። እቶም ዝጠዓመና ድማ ንምጻእ። እዚ ሰሉስ፣ ዓርቢ ብርሕቐት ኣሎ። ሰንበት ድማ ምእንቲ ብዘለኹሞ ክንመጸኩም ስለ ዝሓሰብና፣ ፍርቂ ሰዓት ከይተብተብ ከይበልኩም ካብዚኣ ውጽእ ምስ በልና፣ መኽፈልቲ እንዳገበርና እተን ክፍሊ ክንቆራርጸን ኢና። መማቓቐሊ ተገይርልና ኣሎ፣ እግዚኣብሔር ይመስገን። ተበዚሕና እውን ናብዚ ንመጽእ። ንእሽተይ ጥዕም ኣቢልና ፍርቂ ሰዓት፣ ፍርቂ ሰዓት ሓንቲ ርእስቲ ንወሃበኩም፣ ዝንበብ ተሎ ከተንብቡ ትጸንሑ። ሽዑ ከምዚ ጌርና ክንዓቢ። ተዘይኮይኑ ግን ኣብ ዘለናዮ እንታይ ኢና ክንከውን? ከምተን ደርሆ ማይ ዝበልኩኹም ጠጠው ኢና ክንብል። ሓቀይ? እግዚኣብሔር ይሓግዝ። እዚ ሓሳብ እዚ ኣሎ ምሁራና እሞ ኣብ ትግባርኡ ደሓን እንዳሓበርናኩም ክንከይድ ኢና። እዛ ሕቶ ትምልስዋ ዝበላ ትዘውር ዘላ ግን ምልእ ኣቢልኩም ሃብዎም። ኣነ ፍቓደኛ እየ፣ ክሕግዘኩም እኽእል እየ ትብልዎም። ወይ እንታይ ከመይ ጌርና ክንሕዞ ኣለና ርእይቶ ተለኩም እውን ሓሳብ ሃቡና ደሓን። ስለዚ እግዚኣብሔር ኣምላኽ ተመስገነ ይኹን። በዚ ጸሎት ክንዓጹ ዲያቆን። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስሃለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ርኣዮምን ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ውድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘመንን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣትን ዘገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ሓይልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽእ ከኣ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። ምእንተ እግዝእትነ ማርያም መሓረና ክርስቶስ ንበል 12። ምእንተ እግዝእትነ ማርያም መሓረና ክርስቶስ፣ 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 ምእንተ እግዝእትነ ማርያም መሓረና ክርስቶስ። ምእንተ እግዝእትነ ማርያም መሓረና ክርስቶስ፣ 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 ምእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስጉን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስ ኢልካ ንዓኹልና ንጽበለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስጉን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ናአኩት ነሢአነ ጸጋ ዘመንፈስ ቅዱስ። በሰላም። ምምጻእና ናብዚ ቅዱስ ቦታ ካብ ሰላም ዝገበርካ ጎይታ፣ ምእታውና ነናብ ቤትና ድማ ብሰላም ግበር። ኦ ጎይታ፣ በቲ ዝሃብካና ህያባት ዕጽፊ ረቢሕና፣ ህይወትና ኣብዚ ብበረኸት ክትመላለስ፣ ኣብታ ትመጽእ ጸብጻብ ክንህብ ከለና ድማ፣ ንዑና ኣቦይ ብሩኻት ናብቲ ሓጎስ ጎይታኹም እተዉ ዝብል ድምጺ ትሰምዕ ነፍሲ ሒዝና ክንርከብ ኣይትግደፈና። ኦ ጎይታ፣ ውህበትካ ቀቢርና ከይንህሉ፣ ዓይንና፣ ዓይነ ልቦናና ክፈተልና፣ በቲ ውህበትና፣ በቲ ዝሃብካና ክንረብሕ እሞ፣ መሊስካ ክትውስኸና ምዃንካ ቃልካ እሙን እዩ እሞ፣ እግዚኣብሔር ኣምላኸይ፣ ንልምነካ ኣለና። ኣብ ዙርያና ዘሎ ክንሪኦ ከነስተብህለሉ፣ እቲ ንጽድቅን ህይወት ዝኾነና፣ ብኣኻን ንዓኻን ምስ ገበርናዮ ኣብ ነንሕድሕድና ንገብሮ እዩ እሞ፣ እግዚኣብሔር ኣምላኽ ነዚ ክንገብር ምስትውዓልካ ዓድለና፣ ሰላምካ ሃበና። ንስኻ ኣቦ ምሕረት፣ ኣቦ ሰላም፣ ኣቦ ፍቕሪ ኢኻ እሞ፣ ናትካ ባህሪ ክንወስድ፣ ብሰላም፣ ብፍቕሪ፣ ብይቕረታ፣ ብዕርቂ ክንነብር ድማ፣ እግዚኣብሔር ኣምላኽ በዚ ህያባትና እዚ ክንጥቀመሉ ምስትውዓልካ ዓድለና። ኣሜን። ነዚ ሰኣን ምፍላጥና፣ ኣብ ኢድና ዘሎ በረኸት፣ ኣብ ኢድና ዘሎ ሰላም፣ ኣብ ኢድና ዘሎ ፍቕሪ ሰኣን ምፍላጥና ኢና ኣብ ህውከትን ሞትን፣ ኣብ ሓዘንን መከራን ንነብር ዘለና እሞ፣ እግዚኣብሔር ኣምላኽ እቲ ሃብቲ ዝሃብካና ክንሪኦ ዓይኒ ልቦናና ክፈተልና። ኦ ጎይታ፣ ንሃገርና ንህዝብና ሰላምካን ረድኤትካን ኣብ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና። ህውከትን ኲናትን ጥፍኣት መንእሰያትን ይኣክል ክትብለና ንልምነካ ኣለና። ኣሜን። ንኹልና ምስትውዓልካን ጥበብካን ዓድለና እሞ ናብ ሓድነትን ሰላምን ክንምለስ፣ ናባኻ ናብ ንጉስ ሰላም፣ ናባኻ ናብ ንጉስ ፍቕሪ፣ ናባኻ ናብ ኣምላኽ በረኸት፣ ናባኻ ናብ ኣምላኽ ምሕረት ክንምለስ። እዚ መንገዲ ዝርእየና፣ እዚ ጠፊእና እዩ። ኣብ ዕንክሊልን ኣብ ህውከትን ኣብ ምፍልላይን ኣብ ሻርነትን ንጠፍእ ዘለና። ኦ ጎይታ፣ መንገድና ከተቕንዕ ንልምነካ ኣለና። ልቢ ስጋውያንን መንፈሳውያንን መራሕቲ ቀይር እሞ ናብ ሰላም፣ ናብ ፍቕሪ፣ ናብ ህድኣት ክመልሱና፣ ናብ ድሕነት ክመርሑና፣ እግዚኣብሔር ኣምላኽ እዚ ጉስነቶም ምዃኑ ክፈልጥዎ ልቦም ክትትንክፍ ንልምነካ ኣለና። ንሽማግለታትና ሓይልን ጽንዓትን ጥዕናን፣ ንመንእሰያትና ምስትውዓልን ጥበብን፣ ንህፃናት ዕብየት ክትበልና ድማ ንልምነካ ኣለና። ኩሎም ባሮትካ ኣብ ርሑቕን ኣብ ቀረባን ዘለዉ መብኦም ካብቲ ዝሃብካዮም በረኸት እሙናት ባሮት ኮይኖም ውህበታቶም ንዝለኣኹ ድማ በረኸትካ ኣፍስሰሎም። ኣቲ እሙናት ሕያዎት ባሮተይ፣ ኣብ ውሑድ ተኣሚንኩም ኢኹም እሞ ኣብ ልዕሊ ብዙሕ ሸመኩም ኢልካ ኣብ ልዕሊ ብዙሕ ክትሸሞም ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ንኹልና ድማ በቲ ዝሃብካና ክንረብሕ እምበር ብኡ ኸይንኹነን ኣይትግደፈና። ነቶም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ነብሲ ኣቦና ቅዱስ ፓትርያርክ ኣቡነ እንጠንዮስ፣ ነብሲ ባሮትካ ገብረ ክርስቶስ፣ ሃይለ ሚካኤል፣ ሰመረ ኣብ፣ ወለተ መድህን፣ ወለተ ስላሴ፣ ወለተ ሃይማኖት፣ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና። ንዝሓዘኑ መጸናንዒ መንፈስካ ስደደልና፣ ነቶም ዝኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሊኦም ዘለዉ ድማ ውህበትካ እዩ ዘይውዳእ፣ ብመን ጌርካ ትሰርሕ ኣይፍለጥን፣ ውህበትካ ኢድካ ኢድ በረኸት ዘርግሓሎም። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ፍትወ የሱስ ክርስቶስ ምእንታና ምሕረት ለምንልና። ኣሜን።